እንሆ ንበረከት ካብ ጆይ ሄር ኮሌክሽን ናይ ሙሉእ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትርእዮ ዘደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይ ዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ሞዴላትና ጀሲካ ቢንያም ከምኡውን ዶናት መኮነን ናብ መድረኽ። ድምቕ ዝበለ ጣቕዒት ሃቡለይ እስከ ነዞም ፍቱዋት ስነ ጥበባውያን። ዴቭ ሓወይ፣ እንቋዕ ደሓን መጻኹም። ሰሚረይ። እንቋዕ ደሓን ጸናሕኩም። ዓበይቲ ክቡራት ኣርቲስት ኣለኹም። ኣብ ክንዶም ንሕና ክንትስእ ጽቡቕ ኣይኮነን ግን። እሺ፣ እሺ። ክብረት ኣብካ ዴቭ ሓወይ። በብተርትኡ ተሰሪዑ ስለ ዘሎ ሰለስተ ኣርባዕተ ናይ ምዕዳል ስነ ስርዓት ስለ ዝኾነ ብኸምኡ ኢና። ኣታ ሰሚር ስኽትነሽ ደሊኻ ምስ መሰታይ ኣውፂኦም ንትብላ? መምስ መተዓቢትኻ እዩ። ብዕድመ ማለት ድዩ? መማህርቲ ኢና። ኣብ ጂምናዝየም። ኣብ ጂም። ክትሓትት ኣለካ፣ ኣበይ ክትብል ኣለካ። ትምህርቲ ጥራሕ ኢልካ ሱቕ ምባል የለን፣ ዴቭ ዓርከይ። ኣንታ ሰሚር፣ ኣነስ ወዲእኻያስ ትደግሞ ከይትህሉ ምስ ዴቭ ካልኣይ ራውንድ። ሕራይ፣ ጽቡቕ። ካብ ኣጋይሽ ተዋሳእቲ፣ ሕራይ፣ ብመጀመርያ ብኽብሪ ንመድረኽ ንዕድማ። ብልጽቲ ጋሻ ተዋሳኢት ራሄል ተስፋይ። መርሓባ ራሄል ሓፍተይ። ሓዘለይ ደኣ፣ ሕቶ ኣለኒ። ሕራይ፣ ጽቡቕ። ንቐጽል። ብልጽቲ ጋሻ ተዋሳኢት ሚሌኒየም ሳምሶም። ባህላዊ ሳውንድትራክ እዩ ዘሰንየና ዘሎ። ሕራይ፣ ሚላ ሓፍተይ። ተዋሳኢት ለምለም ገብረየሱስ። ለምለመይ። ሕራይ። ለምለመይ ኣብዚኣ ውዒላ እያ፣ ግን ገለ ንጥፈታት ናይ ስራሕ ስለ ዘለዋ ውፅእ ኢላ ኣላ። የቐንየልና። ንቐጽል። ተዋሳኢት ክብረት ግርማይ። ሕራይ፣ ንቐጽል። ተዋሳኣይ ምሕረተኣብ ጸጋይ። ዘማማ፣ ሳጓ ማራ እኮ እዩ ክስታይ ዝኾን። መን እዩ ገለ ብላ ኣሎ ሰብ? ዘማማ። ዘማማ ሓወይ፣ መሳርሕቲ ዳዊት ኢዮብ ኣብ ብዙሕ ስርሓቱ፣ ከምኡ ድማ ወዲ ገዛውቱ ንሰሚር ዕዳጋ ሓሙስ። ብዙሓት መተዓቢቲ። እዋ። ዘሜ። ምሕረተኣብ እዩ ሽሙ በዚ ኣጋጣሚ እዚ። ዘማማ ሓወይ። ኣብ ቤት ትምህርቲ ጥራሕ እያ እታ ምሕረተኣብ ትሰርሕ። ኣብ ታሴራ ኸኣ። ተዋሳኢት ዮናን ተኽለ። ይቕሬታ፣ ዮናን ተኸስተ። ሕራይ ዮና ሓፍተይ። ተዋሳኣይ መትከል ተኸስተ። መታ፣ መታ ሓወይ። ተዋሳኣይ ዮናስ ክብሮም። ንብሉጽ ጋሻ ተዋሳኣይ ኮይኑ ብህዝቢ ዝተሓርየ መብራህቱ ሰሎሞን። መብሬ። ልክዕ ከም ኩሎም ተዋሳእቲ ኣብዚ ስራሕ ከም ዘበርከቶ መብሬ ካብ ህድሞና ነባሪት ምስክር ወረቐት ናይ ጋሻ ተዋሳኣይ ተዋሂባ ኣላ። ስለዚ ካብ ህዝቢ ስለ ዝኾነ እቲ ድምጺ ኣብዚኣ መን ምዃኑ ዕዉት ካብዞም ኩሎም ኣጋይሽ ተዋሳእቲ ሕጂ ክኸፍትዋ እዮም። እዛ ፖስታ ተኸፊታ ድማ ክትንበብ እያ። ሕራይ ዴቪድ ሓወይ። እዚ ኩሉ ንዕዘቦ ዘለና ብድምጺ ናይ ተዓዘብቲ እዩ። ስለዚ ዴቭ ሓወይ። ቀዳማይ ዕዉት ወይ ዕውቲ፣ ወይዘሪት ኣቶ መብራህቱ ሰሎሞን፣ ኮሜድያን፣ ዓቢ ኮሜድያን መብሬ። ስለዚ መዳልያን ከምኡ ድማ ኣብ ውሽጢ ዝተሰርሐት ኣላ ክንዕዘባ ኢና። መብሬ ብድምጺ ናይ ተዓዘብቲ ብሉጽ ጋሻ ተዋሳኣይ ተሸሊሙ ኣሎ። እንኳዕ ሓጎሰካ። ሕራይ። ሕራይ ዮርዳኖስ ኣስጎዶም ብኽብሪ ናብ መድረኽ ንዕድም። ዮርደይ። ዮርዴ። እንኳዕ ደሓን መጻኺ። ዘኹርዕ እዩ ብዘይ ቀልዓለም ብሓቂ። ዘን ክቡራት ኣዴታት፣ እዞም ክቡራት ኣያታት ሓቒፎምኻ ክትሰርሕ፣ ብሉጽ ዝኾነ ስራሕ ንኽትሰርሕ ዘኽእሉ ጌጋታትካ ኩሉ ዝእርሙ እዮም። ብዘይ ቀልዓለም ድምቕ ዝበለ ጣቕዒት ነዞም ክቡራት ዓበይትን ንኣሽቱን ስነ ጥበባውያን ናይ ሃገርና። ንኾርዕ ናይ ብሓቂ ብዘይ ቀልዓለም። ደጊመ ንኹልኹም ንክብሪ ኣብዚ ናይ ሽልማት ምሃብ ስነ ስርዓት ዝመጻኹም ብሉጻት ስነ ጥበባውያን የሕዋተይን ከምኡ ድማ ኣቦታትናን ኣዴታትናን የቐንየልና፣ ክብረት ሃበልና። ቦታኹም ተመለሱ። መብሬ ዕዉት ኣብዚኣ ሓንሳብ ክትጸንሓና ገለ ሕቶታት ኣለና። የቐንየለይ ዴቭ ሓወይ፣ ሰሚረይ። ባባ መብሬ እንቋዕ ሓጎሰና። በዚ ኣጋጣሚ ተመሓላልፎ መልእኽቲ ኣለካ ዕድል ክበኩም። ሕራይ ናይ ብሓቂ ሓጎስሲ ኣየዛርብን እዩ። ኣብ ቅድሚ እዞም ኩሎም ስነ ጥበባውያን ንዓና ዝሃነጹና ኮይና ክንዛረብ ወይ ከዓ ህዝቢ ሓርዩ እኳ ክበሃል ከሎሲ ናይ ብሓቂ ከቢድ እዩ። ዓብዪ ነገር እዩ። ኣነ ናብ ማራ ተሓጒሰ በቃ ካብ መጠን ንላዕሊ። ሕጂ ንህዝቢ ኣጣቕዑለይ፣ ንዓይ ዘይኮነስ ንህዝቢ፣ ህዝቢ እዩ ንዓይ ኣብዚ ከም ዝገርምኒ። ብጣዕሚ የመስግን፣ ብጣዕሚ፣ ብጣዕሚ በቃ እንድዒ ከምዚሲ ተሓጒሰ ይፈልጥ እየን። ሉኒን መዋስእተይን የቐንየለይ። ሕራይ ጽቡቕ። መብሬ፣ ሓንቲ ሕቶ ኣላትኒ። ኣቦይ ሓድገምበስ ከም ገጸ ባህሪ ከመይ ረኺብካዮ? ኣቦይ ሓርገምበስ፣ ሕጂ ኩሉ ግዜ ኣብ መድረኽ ክትወፅእ ከለኻ ይረኣየካ ገለ ነገር፣ ህዝቢ ከዓ ርእይቶ ምስ ሃበካ ትእረመሉ ነገር ኣሎ። ሕጂ እዚ ኣቦይ ሓርገምበስ ኣነ ከም ሓደ እሳት ውዑይ ጓህሪ ከምኡ ገይረ እየ ሃኒፀዮ። ቁሩብ ካብ ርእይቶ ናይ ህዝቢ ግን ማራ ውዑይ ሸልቁ ኮይኑ ከምዚ ዓይነት ፍጥረት ኣሎ ድዩ ገለ ገለ ኣሎ። ገሊኡ ከዓ መብዛሕትኡ ከዓ ኣጆኻ ቀፅሎ በለን ጥራሕ ሓምሽሸን ኮርትመን ገለመለ ይብል እቲ ሰብ። ሕጂ ካብ ህዝቢ ዝተምሃርክዎ ነገር ግን ኣሎ። ካብ መጠን ንላዕሊ እንድሕር ደኣ ውዒኻ ህዝቢ ቀስ ነታ ዕርፍስ ቀስ የብለካ እሞ ኣብ ዝመፅእ ስራሕ ንዑ ንሱ ዝሕጎሰሉ ከምቲ ንሱ ዝደልዮ ከነቕርብ ጭራም ኢና ኣቕሪብና ዘለና። ነታ ጭራም ግን ዓባይ ነገር ገርኩም ብምቕራብኩም ኣነ የመስግን። ፅቡቕ፣ የቐንየልና ባባ መብሬ። ባባ መብሬ፣ ኣብኣ ከለና ካብ ኣቦይ ሓርገምበስ ምዃን ወፂናሲ ብዛዕባ ሓዳር እንታይ ዓይነት መልእኽቲ ተመሓላልፈልና ከም ኣቦና መጠን? እዋ፣ ሓዳር ሕዳር እንድዩ። ሕጂ ሓዳር ተጸሚምካ እዩ። ምናልማ ምዳና እዞም ሕጂ ኣብ ሓዳር ትኣትዉ ዘለኹም ገሊኦም ማራ ፍቕሪ ዘለዎም ኣለዎም፣ ማራ ሕግብግብግብግብ ይብሉ። ገሊኦም ከዓ ሸዓ ንሸዓ እንዳ ቤተክርስትያን እንዳኸድካ ከለኻስ ወዲየ ኣለኹ ይብሉ። ሕጂ ቁሩብ ምስትውዓልን ሓዳር ሓያል ምዃኑ ኣስተውዒልካ ምእታውን የድሊ እየ በሃላይ። ጽቡቕ። ኣብ መወዳእታ መብሪኖ ሓንቲ ማይክ ክትብለይ ኢኺ። እወ፣ ልክዕ ከምዚ ናይ ፕሪምየር ሊግ ኢና ጌርና ዘለና። ዝተፈላለዩ ጋዜጠኛታት እዮም ዝሓቱኻ ዘለዉ መብሬ። ኦኬ። ኣነ ነዛ ኣጋጣሚ ተጠቂመ እንታይ ክውከሰካ ይደሊ፣ ኣብ ዝሓለፈ ናይ ህድሞና ሾው ዝተፈላለየ ዘካየድናዮ ንጥፈታት ምቁር ውድድር ትብል ኣላትና። ብዙሓት ስነ ጥበባውያን ናይ ሃገርና በብዕድሚኦም ዘለዎም ተመክሮ እንዳገለጹ፣ ናይ ብሓቂ ህዝቢ ከምዚ ድዮም እዞም ስነ ጥበባውያንና፣ ዋላ እቲ ድሕረ ባይታ ናይ ገድሊ ይኹን ካልእ ካልእ ሒዞሞ ዘለዉ ሞያታት ምስ ሰምዐ ይስንብድ እዩ። ስነ ጥበባውያን ጥራሕ ይመስሎ። ኣብኡ ካብ ብዙሓት ርእይቶ ከም ዝሰማዕክዎ መብሬ፣ ኣብ ባህላዊ ይኹን ኣብዚ ናይ ዘመናዊ ናይ ምትህርራም ካራክተር እንድሕር ኣለዎ ኮይኑስ፣ ካብቲ ስክሪፕት ንላዕሊ እዩ ዝሃርመካን ዝሸምጠካን እሞ፣ እንታይ መልእኽቲ ተመሓላልፈልና? ሽዑ እንታይ ኢለ? ዝኸበርካ ባባ መብሬ፣ ነዛ ቪድዮ እንድሕር ትሪኣ ኣለኻስ፣ ኣብ 2024 መጠን ምውቃዕኻ ከተጉድል ንላቦ ኢለ ነይረ እሞ፣ ከመይ ኣሎ መደባት? ወይ ክዳለዉ ወይ ከዓ ክፍትኑ ምሳኻ መብሬ ሓወይ። ሕራይ ጽቡቕ። ወስወስ ምባል በትሪ ምሓዝ ክእለት እዩ ዘድልዮ። ገሊኦም ኣብ ማእኸል ይሕዝዋ። ምኽንያቱ ወስ ክብሉ ከለዉ ከብዶም ይህረሙ። ንበትሪ ምሓዝ እውን ክእለት የድልያ እዩ። ግን እንተ ተሸናጎግካ፣ እንተ ተሃራረምካ ከዓ ነቶም ወቃዕትን ነቶም ሸንጎግትን ስለ ዝውክሉ ዘለኹ ክቕጽሎ እየ፣ ቁሩብ ንክይ ኣቢለ። ኣራይ፣ የቐንየልና፣ የቐንየልና መብሬ፣ ንበረልና፣ ክብረት ሃበልና። ሓጎስና። ጽቡቕ። ኣራይ፣ ሕጂ ብቐጥታ ናብዚ መድረኽ ዝጽውዓ ብልጽቲ ተዋሳኢት ሓፍትና፣ ኩሎም ብሉጻት እዮም ብዘይ ቀልዓለም። ኣብዛ ስራሕ እዚኣ ኸኣ ከም ተሓይሽ ኮይና ናይ ብሓቂ ብሉጽ ዝኾነ ስራሕ ዘርኣየትና ራሄል ሓፍተይ ናብ መድረኽ ብኽብሪ ክዕድመኪ እየ። ገለ ሕቶታት ጣቕዒት። ኣበይ ደኣ ነይርኪ? ሓሙሽተ ወለድኪ፣ ሓሙሽተ። ኣበይ ደኣ ነይርኪ? ሓሙሽተ። ራሄለይ፣ ተጠማቲ መልክዕ ዶ ሂብኩ ጓለይ? ኣነ ብጣዕሚ እየ ስሒቐ ራሄል ሓፍተይ፣ እታ ስራሕ ምስ ረኣኽዎ፣ ስቕ ኢልካ ዕዩን መልክዕ እንድሂብኒ። እስከ ተሓይሽ ገጸ ባህሪ ብዘይ ቀልዓለም ኣብታ ስራሕ ምስ ኣተወት፣ እታ ስራሕ ካብቲ ዝነበረቶ ብሉጽነት መሊሳ ብልጽቲ ክትከውን ዓቢ ኣበርክቶ ጌርኪ ራሄል ሓፍተይ። ብዘይ ቀልዓለም ከነመስግነኪ ንፈቱ። ኣብ ኩሉ ትሰርሕዮ ኮሜድያዊ ስራሓት ኣብ ዘለዉ እቶም ኩሎም ኮሜድያን ኣሕዋትና ምስ ማይናስ፣ ምስ ዴቭ፣ ዳዊት ኢዮብ፣ ምስ ኩሎም ሰሪሕኺ ተሓይሽ ከም ገጸ ባህሪ ከመይ ትገልጽልና? ኣብ ህዝቢ ድማ ልዑል ኣድናቖት ኣትሪፋ እያ። ንተኸታተልቲ እንታይ ትብልዮም? የቐንየለይ። ሕራይ፣ መጀመርታ ነዚ ዕለት እዚ ዘብቅዓና ክብሪ ንዕኡ ይኹን እሞ፣ እንቋዕ ከኣ ከምዚ ኢልና ተሓዋዊስና ብሓንሳእ ነምሲ ገበረና። ብሓቂ እታ ስራሕ ማለትሲ ካብ መጀመርትኡ ይከታተላ ስለ ዝነበርኩ እታ ስራሕ ከምዚ ቅዱስ ቅንኢ ነይርኒ እዩ። ኣምላኽ ኢልዎ ከኣ ኣብታ ስራሕ ኣትየ። ሕጂ ሓቂ ዘረባ ትሓይሽ ከምኡ ኣይተጸበኹ። ከምኣ ክትኮነለይ ኢለስ ኣይተጸበኽዋን ነይረ። ከም ኩሉ ካልእ ስርሐይ እንዳኾነ፣ እወ፣ ሰራሕተኛ ገለመልታት እንዳኾንኩ ስለ ዝሰርሕ ኣብ ካልእ ኣይተጸበኽዋን ነይረ። ግን ሉኒ ሓፍተይ ከኣ በዚ ኣጋጣሚ የቐንየልና። ከምኡ ዓይነት ብሉጽ ካራክተር ሰሪሕኪ ምዕዳልኪ። ብሓፈሻ፣ I don't know፣ እንድዒ በቃ። መግለጺ የብለይን ሎማዓንቲ ዝኸውን፣ ምናልባት ካልእ መዓልቲ ኣጠቓሊለ ክገልጸልካ ክእል እየ። ሓፍተይ የቐንየልና፣ የቐንየልና። ንተዓዘብቲ ድማ በዚ ኣጋጣሚ እዚ ኣዚና ነመስግን። ኣጆኺ በርትዒ ካብ ዘለኽዮ ንላዕሊ። ራሄለይ ዜማ ጌርኪ ኸኣ ስርሕያ እታ ደርፊ። ክሊፕ ክንሰርሓላ ዜማ ጌርክስ ክሊፕ። እዋ፣ ሓንቲ ንእሸይ። ታንክ ዩ፣ የቐንየለይ። ክሊፕ ክትገብረለይ። እወ። ኣይገደፍኩኽን ደለኹ። ካብ ገዛ ኣባሪርክኒ፣ እወ፣ ኣይኮነን። እዋይ። ኩሉ ነገር። ኣበይ ደኣ ኔርኪ ሓሙሽተ ምወለድኪ ሓሙሽተ? ኣበይ ደኣ ኔርኪ ሓሙሽተ ምወለድኪ ሓሙሽተ? ኣበይ ደኣ ኔርኪ ሓሙሽተ ምወለድኪ ሓሙሽተ? ሽዱሽተ ክንገብራ ኢና ኔክስት ታይም። ቀጺልና። የቐንየልና ራሄለይ ሽኮርያ። የቐንየልና። ናይ ብሓቂ ካብቲ ዝሃብካዮም ስክሪፕት ንላዕሊ ዝሰርሑ ብሉጻት ስነ ጥበባውያን ናይ ሃገርና ስለ ዘለዉ ኩሉ ስርሓት ይምቅር ብዘይ ቀልዓለም። ብሉጻት ዝኾኑ ደረስቲ ናይ ሃገርና ከኣ ኣለዉ። ደብሽ ሓወይ ክብረት ይሃበልና ናይቲ ኩሉ ተፍርዮ ስርሓት። ደበሳይ ወልዱ ኣብዚ ብኽብሪ ምሳና ኣሎ። ብሉጽ ስነ ጥበባዊ ናይ ሃገርና ደራሲ፣ ዳይሬክተር፣ ኩሉ ነገር። ድምቕ ዝበለ ጣቕዒት ንደብሽ ሓወይ ከኣ። እንቋዕ ሓጎሰካ ከኣ ብመልክዕ መጽሓፍ ወይዘሮ ትዕበ ኣመሪቕካያ ኣብዚ ቀረባ እዋናት። ናይ ብሓቂ ብጽሑፋት ከምኡ ጌርካ ነቲ ዝተፈላለየ ስርሓት ካብ ኤር ቲቪ ኹን ኣብ ካልእ ኣብ ሬድዮ ድራማ ዝቐረብካልና ናብ ጽሑፍ ቀይርካ ነባሪ ክትገብረልና ከኣ በዚ ኣጋጣሚ ይላበወካ። ልዑል ክብሪ ኣለዎ ኩሉ ተኸታታላይ ኣብ ልዕሌኻ። የቐንየልና ደብሽ ሓወይ፣ ክብረት ይሃበልና። ሕራይ፣ ሕጂ ስዒቡ ዝመጻና ድምጻዊ ቃርያ እዩ ናብ መድረኽ ክመጽእ። ናይ ድምጻዊ ተኽለ ተስፋዝጊ ሃንደበት መገሻ ትብል ደርፊ ሒዙልና እዩ ክመጽእ። እዛ ደርፊ እዚኣ ፍልይ ዝበለ ተዘክሮ ኣለዎ ቃርያ ሓወይ። ምኽንያቱ ንነፍስሄር ቅሳነት ብርሃነ ሙዚቀኛ፣ ክኢላ ናይ ስቱድዮ፣ ሳውንድማን፣ ኩሉ ኮታ ብሓፈሻ ባዕሉ ቅሳነት ብርሃነ፣ ነፍስሄር ቅሳነት ብርሃነ እዩ ነዛ ስራሕ እዚኣ ሰርሒዋ። ኪቦርድ ኩሉ ባዕሉ እዩ ተጻዊትዋ ቅድሚ 6 ዓመት። በዚ ኣጋጣሚ እዚ ድማ ቃርያ ንመዘከርታ ንዕኡ ክትኮነለይ እዛ ስራሕ እዚኣ ካብ ብኻልእ ትስራሕ ባዕለይ ከቕርባ እየ ስለ ዝበለ፣ ስለዚ በዚ ኣጋጣሚ እዚ ንስዉእ ቅሳነት ብርሃነ ሓወይ ኣብ ዘለዎ ዕረፍቲ ይምነ፣ ንኹልና ማለት እዩ፣ ኮታ ብሓፈሻ ኩላትና ንምነዮ እዚ። ስለዚ ቃርያ ድማ ክብረት ይሃብካ፣ ብኽብሪ ናብ መድረኽ ክዕድሞ እየ። የቐንየለይ ሪሃመይ። በልዮ፣ ፍትሕ ፍታሕ እዩ፣ ፈደስዮ። ዘይትፈትሓ። ሃንደበት መገሻ እንሆ ፈዚዘ። እዚ ምስ ሰማዕኩ ፈጺመ ደንዚዘ። ፍቕሪ ርብዒ ሰዓት ዘይዛርብ ግዜ። ፍቕሪ ርብዒ ሰዓት ዘይዛርብ ግዜ። ሓዲግኪ ንኸድኪ እንሆ ንበይነይ። ኣብ ጽምዋ ዓለም ዝበደልኩ ዘይብለይ። ተመለሲ ፍቕረይ፣ ተመለሲ ፍቕረይ። ኣነ ብዘይካኺ ኣላይት ነይብለይ። መገሻ ሃንደበት ኮይኑኒ፣ እዚ ዘይፍላጠይ ንዓይ ወጺዑኒ፣ ኣለኹ ንበይነይ። ንበይነይ፣ ኣነ ንበይነይ፣ ፍቕረይ በሉለየ፣ ፍቕረይ ስኢነያ፣ ኣለኹ ንበይነይ። ካብ ትኸዲ ትሒዘ ድቃስ ኣይረኸብኩ። ደሲ ፍቕረይ፣ ፍቕረይ ናይ ቡዳኹ። ትመለሲ ፍቕረይ፣ ፍቕረይ ናይ ወዳኹ። ኣትጠልመኒ ከምዛ ኸማይ ኩኒ። ፍቕረይ ጠልመኒ ከምዛ ኸማይ ኩኒ። ልበይ ወሲድክያ ፍቕድ ከይበልክኒ። ልበይ ወሲድክያ ፍቕድ ከይበልክኒ። መገሻ ኣንደበት ኮይኑኒ፣ እዚ ዘይፍላጠይ ንዓይ ወፂዑኒ። ኣለኹ ንበይነይ፣ ንበይነየ፣ ኣነ ንበይነይ፣ ፍቕረይ በሉለየ፣ ፍቕረይ ስኢነያ፣ ኣለኹ ንበይነይ። መገሻ ኣንደበት ኮይኑኒ፣ እዚ ዘይፍላጠይ ንዓይ ወፂዑኒ። ኣለኹ ንበይነይ፣ ንበይነየ፣ ኣነ ንበይነይ፣ ፍቕረይ በሉለየ፣ ፍቕረይ ስኢነያ፣ ኣለኹ ንበይነይ። መገሻ ኣንደበት ኮይኑኒ፣ እዚ ዘይፍላጠይ ንዓይ ወፂዑኒ፣ ኣለኹ ንበይነይ። ንበይነይ፣ ኣነ ንበይነይ፣ ፍቕረይ በሉለየ፣ ፍቕረይ ስኢነያ፣ ኣለኹ ንበይነይ። ብሉጻት ሰብ ሓዳር ኢና ክንሽልም። ነዚ ሽልማት እዚ ዝዕድሉልና ተስፋኣለም ገብረስላሴ ጫሬ ከምኡውን ደበሳይ ወልዱ ብኽብሪ ናብ መድረኽ ዕድም። ሕጂ መጀመርታ ምስክር ወረቐት ናይ ብሉጻት መጻምድቲ ኢና ክንዕድል። ብሉጻት መጻምዲ ሸዊት ሰረቐ ምስ ኣማኑኤል ሰሎሞን ናብ መድረኽ። ሕራይ። ብሉጻት መጻምዲ ሸዊት ግርማይ ምስ ተኽለ መሓሪ። ጣቕዒት እባ ሞራል ይጎድል ኣሎ። ብሉጻት መጻምዲ ማይክ ሜርሲ ምስ ሲልቫና ተስፋይ። ዲቦ ሓፍተይ። ማለሽ። ናይ ታሕጓስ ጠስሚ ስለ ዝተለኸየ እዩ ሽልማት ሸተት ዝብል ዘሎ ሎማዓንቲ። ጽቡቕ፣ ሕራይ። የቐንየልና ደራሲ፣ ዳይሬክተር፣ ኣላይ ናይ ኩሉ ስርሓት ዝኸበርካ ደበሳይ ወልዱ። ሕራይ፣ ደብሽ ሓወይ፣ ሓጻር ሕቶ እየ፣ ብዙሕ ጠጠው ኣይብለኩምነ። ነዛ ፊልም ክንፈትሖም ዶ ዘለካ ትዕዝብቲ ምስቲ ዘለካ ናይ ኩሉ ውህሉል ተመክሮ ስራሓት ሕጽር ዝበለ ከመይ ትገልጸልና? ስነ ጥበብ ብሓፈሻ መራሕን ኣማእዛንን ሕብረተሰብ እዩ። ፊልም ክንፈትሖም ድማ ኣብ ምምእዛንን ምቕላስን ሕብረተሰብ፣ ኣብ ምዕራይ ናብራ፣ ኣብ ምውህሃድ ሰብ ሓዳር፣ ኣብ ሓድሕዶም ክህሉ ዘለዎ ምክእኣል ምክብባር ዝለዓለ ተራ ተበርክት ዘላ ስራሕ እያ። በዚ ኣጋጣሚ ንኣዝያ ህርኩቲ፣ ንፍዕቲ፣ ክኢላን ብዙሕ ተስፋ ኸኣ እነንብረላን መንእሰይ ሉና ኣማኑኤል ዘለኒ ኣድናቖትን ኣኽብሮትን ክገልጽ እፈቱ። ሉና፣ እንኳዕ ሓጎሰኪ። የቐንየለይ ደበሳይ ሓወይ፣ ክብረት ሃበለይ። ሕራይ ጋዜጠኛ ተስፋኣለም ጫሬ፣ እስከ ናትካ ትዕዝብቲ ሓጻር ቅድም እስከ፣ ሓጻር፣ እዋ፣ ኖ፣ ኖ፣ ሓጻር ንተዓዘብቲ ማለት እዩ። እቲኣ ኣብ ክልቴና እያ ነይራ። ሕራይ። ማለት ኣብ በርባዕተ ነጥቢ ጀሚርካ ምውዳእ ሓይሽ። ኩሎም ብሉጻት እዮም። ምናልባት ኣብዚ ጎንና ክንሪኦም ከለና ክሳብ ክንደይ መስዋእቲ ከፊሎም፣ ክሳብ ክንደይ ዕዉታትን ብሉጻትን ነይሮም። እዚ ኣጋጣሚ ድማ ንኩሎም ብቑዕ ኣጋጣሚ እሞ እቶም ካልኦት እውን ኣሰር ናቶም ተኸቲልኩም ዝበለጸን ዝማዕበለን ስራሕ ከተቕርቡ ተስፋ ገብር። ዝያዳ ኩሉ ግን ንትስፉውቲ፣ ጸዓተኛ፣ በላሕ፣ ኣብ ቅድሚኣ ብዙሕ ብርሃን ዝረኣየካ ስነ ጥበበኛ ሉና ኣማኑኤል ድማ በዚ ኣጋጣሚ ብስምኩም ዘለኒ ኣድናቖትን ኣኽብሮትን ገልጸላ ደስ ይብለኒ። ሽመይ ኣጣቑላ። ተቐንየለይ ተስፋኣለም ሓወይ፣ ክብረት ሃበለይ። ሕራይ፣ ስለዚ ፖስታ ክንከፍታ ኢና። ብድምፂ ህዝቢ እዩ እዚ ስልማት እዚ። ብሉጻት ሰብ ሓዳር ኮይኖም ዝተዓወቱ ባዕሉ ተስፌ እዩ ከንብባ። ሕራይ፣ ቀዳማይ ዕዉታት ብሉጻት መጻምድቲ። እዋ፣ ኣብዚኣ ሲ ሸዊት ግርማይ ምስ ተኽለ መሓሪ። ሰሚር ግደፍ፣ ኣብ መድረኽ ከተባእሶም ደሊኻ ተሓይሽ ከዓ ምስኦም ትብል ኣለኻ። ዓወትኩም ኮላ እዩ እዚ። ኣይገድፎም እየ ትብል ኣላ ድሕሪ መድረኽ ኮይና። ብሓቂ እስከ ቅድም ሽልማቶም እሞ ክንርእየን ብድሕሪኡ ሸዊተይ። ኣራይ። ኣጆኻ፣ ኣጆኻ። የቐንየልና ብሓቂ ብዘይ ቀልዓለም። ሕራይ ኣብዚኣ ኮይነ ንእሽተይ ሕቶታት ክውከሶም። ክብረት ሃበለይ ደብሽ ሓወይ፣ ከምኡ ድማ ጫሪ ሓወይ ንበሩ። የቐንየልና። መርሓባ። ቅድም ኣጋይሽ ኮፍ ከብል። ሕራይ ንቀርብ ኢና። ንቅረብ፣ ንቀራረብ፣ ንቅረብ፣ ንቀራረብ። መጀመርያ እንኳዕ ሓጎሰኩም ሸዊት ሓፍተይ። ኩልኹም ብሉጻት ሰብ ሓዳር ኢኹም ብዘይ ቀልዓለም። መን ንመን ክመርጽ ህዝቢ ኣብቲ ምርጫ ብጣዕሚ ክትሪኦ ከለኻ እቲ ስታትስቲካዊ ሓበሬታ ዝገርም እዩ። ብኣዝዩ ጸቢብ ፍልልያት እዩ ኩልኹም ብሉጻት ስለ ዝኾንኩም። እስከ ነታ ስራሕ ምርኩስ ብምግባር ኣብታ ስራሕ ዘለኩም ፍሉይ ጦብላሕታን ነዚ ናይ ሕጂ ኣጋጢሙ ዘሎ ኩነታትን ንተዓዘብቲ እንተመሓላልፍዎ መልእኽቲ። ብመጀመርያ ብተኽሊኖ ዶ ክጅምር? ፈሪሐ እኮ እየ በቲ ናይ ሽዑ ናይ ትብኡ ዘሎ ገጸ ባህሪ ሲ ፈሪሐ እየ። ተኽሊኖ ሓወይ። ሕራይ፣ መጀመርያ ክብርን ምስጋናን ንእግዚኣብሔር። ብምቕጻል ከኣ ዕድሜና ኣኽቢርኩም ኣብዚ ከቢድ ዕለት ኣብዚ ክቡር በዓል ንዓና ክተሰንዩ ግዜኹም ሰዊእኹም ኣብዚ ዝመጻኹም ኩልኹም ዕዱማት ክብረት ሃበልና፣ የቐንየልና። ንምቕጻል ንኹሉ ተዓዛቢ ኣብ ውሽጥን ኣብ ደገን ከምዚ ገይሩ ክብሪ ዝሃበና ንኹሉ ተዓዛቢ ከኣ ክብረት ሃበልና፣ ኣጣቕዑለይ፣ የቐንየለይ። ንኹሉ ተዓዛቢ ኣፍቃሪ ስነ ጥበብ። ሕራይ። ብምቕጻል ከኣ ንሉና ነዚ ክቡር ብሉጽ ስራሕ ናብ ህዝቢ ንኽነብቅዕ ዝሰርሓትና ብዘይ ቀልዓለም ንሉና ከኣ ክብረት ሃበለይ፣ የቐንየለይ። ብዛዕባ እዛ ስራሕ ክኣቱ ተኾይነ ብዘይ ቀልዓለም ኣነ እዛ ስራሕ ክቕበላ ከለኹ መጀመርያ ኣነ ዓጊበ፣ ኣነ ቅድም መጀመርያ ድሕሪ ኣነ ዓጊበ ከኣ እቲ ህዝቢ ክዓግብ ምዃኑ ርዱእ ነይሩ። ኣብ ስራሕ ክንሪኦ ከለና እቲ ናተይ ናይ ሳምርን ዝነበረ ካራክተር ኩሉ ግዜ ገጨውጨው ዝመልኦ በበይኖም ድሌታት ዘለዎም ሰብ ሓዳር እዮም። ግን ንሕና ኣብነት ኢና። ኣብነት ኮንካ ከኣ ነቲ ህዝብኻ ከኣ ጽቡቕ ነገር ትምህር ማለት እዩ። ስለዚ ኣብ ውሽጢ ጥልቕ ኢልና ክንሪኦ ከለና እቲ ዝነበረ ምዉቕ ስራሕ፣ እቲ ፍቕሪ፣ እቲ ሓደ ሓደ ግዜ ተናኽኦኻ ዋላ እቲ ግጭት ሓደ ሓደ ግዜ ተሰማምዓና ከላሲ ሓንሳእ ሓንሳእሲ እቲ ህዝቢ ዋላ እንታይ ይብለካ፣ እታ እቲ ክስታይኩም ናፊቕናዮ፣ እቲ ውዕዒ ምባልኩም ወይ ከዓ እቲ ምባእስኹምሲ ናፊቕናዮ ዝብል ሰብ ኣሎ። ስለዚ ብዘይ ቀልዓለም እቲ ጥልቕ ኢልካ ክትሪኦ ከለኻ እቲ ስራሕና ኣዝዩ ባህ ደብል፣ ፍሱህ፣ ተሓጒስና ኢና ንሰርሖ። ተሓጒስና ሳላ ስራሕና ከዓ ንህዝብና ከዓ ኣሐጒስና እሞ በዚ ኣጋጣሚ ከዓ ከምኡ ዓይነት ስራሕ ክዕንብብ ኣብ ኤርትራ ኣዝዩ ደስ ዝብለኒ እሞ ኣነ ከዓ ክሰርሕ እየ ክሳዕ መዋእለይ ማለት እዩ። የቐንየልና ተኽሊና ሓወይ። ሕራይ ሸዊተይ፣ በሊ ናትኪ ትዕዝብቲ ከዓ። ሕራይ። መጀመርያ ብልቢ ነመስግነኩም። በቃ እንድዒ መግለጺ የብሉን፣ ብጣዕሚ ተሓጒሰ። ብዓቢኡ ኸኣ እዚ ዓይነት መደብ ብኣና ይጅመር ምህላዉ ዕዉታት ከኣ ምዃንና ናይ ብልቢ ቴንኪዩ። በቃ ክንፈትሖም ዶ እንድዒ ንሉነይ ክሳብ ሕጂ ኣይትወዲኣ ኢና ንብላ ዘለና እሞ ሓግዙና ንኸይትውዳእ፣ ኣይትወድእያ በሉ። ቴንኪዩ ስለ ኩሉ ነገር፣ ኩሉ ተኽለ ስለ ዝገለጾ ማለት እዩ፣ ከመስግን ጥራሕ እዩ ዘለኒ። ብልቢ የቐንየልና። ቴንኪዩ። የቐንየልና፣ የቐንየልና። ሞባይል ኣላ። ሕራይ ሪሃመይ፣ በዚ ቀሪብኪ ንሲቡ ሓፍተይ ትሓትለይ ኢኺ። እወ፣ ንሸዊተይ ከዓ ክሓታ እንዴ። ሕጂ በዚ ክንመጽእ ናባኺ። ሲልቪያ፣ መደብ ከመይ ኣሎ? ብጣዕሚ ጽቡቕ ሪሃመይ ሽኮር። እስከ እንታይ ክሓተኪ ደልየ፣ እዛ ተኸታታሊት ኮሜዲ ክትሰርሕዋ ከለኹም ፍሉይ ዘጋጠመ፣ ብፍሉይ ትዝክርዮ ኣጋጣሚ እንድሕር ኣሎ ክተዕልልና። እንታይ እስከ ዘይትኸውን ሕቶ ሓቲትክኒ። ጀሚራ ክሳብ ትውድእ በቃ ማራ ኣጋጣሚታት እያ ድመልአት እያ እታ ስራሕ። እዋይ፣ ኣነ ኩለን እንደ ዝፈትወን፣ እቲኣ እንዳ መስፍን ኣይፋትሑን እዮም ገለ ኢለ ዝበልካ ምሻላ። እሳ ማራ ደስ ትብለኒ። መጀመርታ ሉኒ እያ ከምኡ ኢላትኒ። ኣርኣያ ሞራያ ገ ኢላትኒ። ምስ ተሰርሐት ከኣ ዝያዳ ዝፈተኽዋን ኣብኡ ዘጋጠመ ነገራትን ንማይ ክሳብ ኣብ ዓራት ኮይነ ሰይ ሰይ ስኽሪ ሓፍ ሓፍ ተብልዮ ዘለኽ። ምስ ሚዛን ብምትእስሳር። እወ፣ ንስኺ ንምንታይ ኣነ ክንዲ ምንታይ ሲ ከምኡ ክሳብ ዝብለኒ ሰሪሐያ ደስ ትብለኒ ሲንሳ እያ። የቐንየልና ሲቦ ሓፍተይ። የቐንየልና ሲልቪያ። ጽቡቕ፣ ናብ ማይክ። ማይክ ደኣ ዓንተ ሓይቲ እንዲ። ሕራይ። ድገምዮ፣ ኣነ ከይኮርዮ። ድገምዮ፣ ድገምዮ። ደስ በላታ እታ ናይ ዓንተይ መልሲ። ማይከ፣ በዚ ኣጋጣሚ ልክዕ ከም ናታ ትዝክሮ ኣጋጣሚ ፍሉይ ማለት እዩ፣ ብፍሉይ ትዝክሮ ኤፒሶድ ወይ ከዓ ካብቲ ተኸታታሊ ዘይኮነሲ ኣብቲ ክትሰርሕዋ ከለኹም ዘጋጥም ዝነበረ ኩነታት። ከምቲ ዝበለቶ ንሳ ክስታይ እንዲ ብዙሕ ኣጋጣሚታት እዩ ዘለዎ። ከምቲ ዓንቶይ ዝበልኩኹምሲ እንዳሰሓቕና ስለ ንሰርሖ ነበርናስ ኣጋጣሚታት ብዙሕ እዩ። ግን ገለ ካብኡ ክልተ ነገር ይዝክር። ሓደ ከምቲ ኩላትና ኣብዚኣ ንኩላትና ደጸብቕ ሜሮን ሸኹሱ ካሜራማንና ከምዚ እንዳሰሓቐ ስለ ዘጻወተና ቃርያ ከይዱ እምበር ንቃርያ ምነገርክዎ ነይረ። ናይ ቃርያ ደርፊ ኣላቶ ሓንቲ ሙሉእ መዓልቲ ኣነ ዶ ብደል እንዳበለ እዩ ደስርሓና ሙሉእ መዓልቲ። እንታይ ኢና በዲልና I don't know፣ ግን ከምኣ እንዳበለ እዩ ደስርሓና። ሕጂ እዚኣ ሓንቲ እያ። ካልኣይቲ ከኣኒ ድዝክሮ ካብቲ ንሰርሖ ክንሰርሕ ከለና ከኣኒ ንሉና ብዙሕ ግዜ እዩ ደሸግራ። ምክንያቱ ቢንያም ከም ንፈልጦ ብጣዕሚ እዩ ክስታይ፣ ብጣዕሚ እዩ ኩሩዕ፣ and then ዘረባ ከዓ ብዙሕ ኣይፈቱን እዩ። ሲሞና ከተጨንቆ ከላ ድማ እንታይ ይገብር መሲልኩም? ስቕ ኢሉ እዩ ዝሰምዓ። ናብ ቲቪ ይጥምት፣ ናብ ገለ ገለ እዩ። ሕጂ ምስ ሉና ብዙሕ ግዜ ንበኣስ ነርና። ካብ ስምዒት ይወጽእ ነይረ። ተደንግጸን ስለ ዝኾነ ሲሙሲ ኣብ መንጎ ይልዋሃላ። ሕጂ ትመልሰኒ ነይራ ዝበዝሕ ግዜ ግደፍ ትብለኒ። እንደገና ንሰርሕ። ኣብ መንጎ ከዓ ስምዒታት ግደፍ ከማ ነይራ። ሕጂ እዚአን ዘይርስዐን ሞመንት እየን ናይ ኩሉ ግዜ ማለት እዩ። ሕራይ፣ የቐንየልና ማይከይ፣ የቐንየልና። ጽቡቕ፣ ናይ መወዳእታ ተሓታቲት ሸዊተይ። ሸዊት ሓፍተይ፣ ኣብዚኣ ፊልም ክንፈትሖም ዶ ተላቢስክዮ ዘለኺ ገጸ ባህሪ ካብቲ ቅድሚ ሕጂ ንፈልጦ ኣዝዩ ፍሉይ ገጸ ባህሪ እዩ። ህድእቲ ዝሕልቲ ንኽትዛረብ ከላ ምሽ ፍሉይ፣ ማዕረ ክንደይ በርቲዕኪ፣ ከመይ ከ ኣምጺኽዮ ነቲ ስራሕ፣ ማዕረ ክንደይ ክብደት ነይርዎ እቲ ገጸ ባህሪ ክትወሃብዮ ከለኺ? ተኸታተልቲ፣ እዋ ግድን ሓሲበ ኣለኹ፣ ሓሲበ ኣለኹ። ቀሰን ቅድም እሞ እሳ ብድሕሪኡ መምህር መዳ ኸኣ ክላስ ድዩ ዘለዎም መጺኦም ጸኒሖም ኣጋጣሚ ውጽእ ኢሎም ኣሎ መስለኒ። ሕራይ ጽቡቕ፣ እስከ ናብዛ ሕቶና ሸዊተይ። መዳ ሓወይ እኮ ኣብ ደገ ውፅኦም የዛርብዎ ክህልዉ ገለ ተምሃሮ ክዛረብ ነዊሕ ግዜ ወሲድልና ኣሎ፣ ወላ ኣብ መድረኽ ማለት እዩ። ደሓን እያ ብሌን፣ ብዙሕ ብርትዕቲ ይኮነትን ንዓይ ማሲ፣ ኣዝየ እየ ዝፈትዋ፣ ብጣዕሚ ዘፍቅራ ካራክተር እያ። ኣብ መጀመርታ ከምዚ ትኸውን ኣይመሰለንን ነይሩ። ደሓር ግን ብዝኸድክዎ በቃ ብሌን ብሌን ኮይኑ ዓዲ። ግን ማራ ብርትዕቲ ይኮነትን፣ ደስ ኖርማል እያ። ኣብ ተዓዘብቲ ኣብ መገዲ ክረኽቡ ክኾኑ፣ ብቴሌፎን ክድውሉልኪ ከለዉ እንታይ ኣሎ ገለ ዝኾነ ዝሓለፈ መልእኽቲ ወይ ፍሉይ ዘጋጠመኪ ኣብታ ስራሕ? ተወሳኺ ሽዑ ኣብ መወዳእታ ማለት እዩ ኣጠቓሊልኪ ሓንቲ ካብተን ትፈትውየን ዘረባ ንእሽተይ ህብ ከተብልና እንዳዛዘምና ስለ ዝኾንና ማለት እዩ። ብብዝሒ ሰብ ዘሸግረኒ እኳ ሰብ ደው ኢሉ በጃኺ ከምኡ ኢልኪ ተዛርብና እዩ ድብለኒ። ኣብቲ ዘረባ ዋላ ኣብቲ ቴሌፎን? እወ፣ ቴሌፎን ዋላ ካብ ደገ ካብ ገለ ደው ኢሎምስ በጃኺ እባ ከምኡ ኢልካ ኣዕልልና ገለ። ኣድካሚ ኢኻ፣ ዋላ ክትዛረብ ከለኻ ብጣዕሚ ኢኻ ትሃልኽ። ዋላ ክሎዝ ኣፕ ዝበዝሕ እዋን ብኣዮም ድጅምሩ ስለ ዝሃልኽ ኩል ግዜ ኢለ ስለ ዝዛረብ ይነውሓኒ እዩ። ገለ ካብ ዘጋጥሙ ግን ኣብ ብዙሕ እዩ ዘጋጥመና፣ ብፍላይ ኣብ ስራሕ ካብ ንሰርሖ እቲ ንስሕቆ ይበዝሕ። ቀንዲ ግን ምስ መዳ ለይቲ ይብህርር እዩ፣ መናፍስቲ መጺኦምኒ ገለ ኢሉ። ማይ ክሰቲ ኢለ ድየ ገለ ተሲኤስ፣ በስመ ኣብ መንፈስ ቅዱስ ገለ ኢሉ በቃ ተሲኡ ዝበለ። እሳ ሲ ብጣዕሚ እያ ተስሕቐኒ፣ ክሳብ ልበይ ዝመልኾ እየ፣ ዋላ ንዓይ ደሰንብደኒ ነይሩ ምስቲ ናቱ ስምባደ። እዋ፣ የስሕቐኒ ነይሩ ብጣዕሚ እዩ እዚ። ካልእ ነይሩ ግን ክዝክሮ ኣይክእልን እየ ሕጂ። እኹል። ሕራይ በለ ሓንቲ ካብተን ትፈትውየን ዳያሎግ እሞ ግበርልና፣ ድሕሪኡ ቦታና ክንምለስ። ኣጋይሽ መጺኦምኺ ተቐበልዮም ምስ በለኒሲ፣ ካብ ፍልስጤም እዮም መጺኦም ኣጋይሽና ገለ ብለኒ። እሞ ከመይ ገይረ እየ ሰላም ክብሎም? ሰላም በልዮም ገለ እዩ ዝብለኒ። ተስቐኒ እያ ንሳ ንዓይ። ናይ ፍልስጤም ንውሕ ኢላ ካብዚ ትጅምር። እዋ፣ ካብ ፍርቂ እዩ ዝጅምር። ሕራይ፣ ሕራይ፣ የቐንየልና ብዘይ ቀልዓለም። ሕራይ፣ ሕራይ። ሓንቲ ቅድሚ ምኻድና፣ ሶሪ፣ ሪሲቭ፣ ብዘይ ቀልዓለም እዚ ዘለናዮ ሃዋህው ደስ ዘብል እንድዩ። እዚ ኣብዚ ከምቲ ኩልኹም ክትጠቕስዎ ዝጸናሕኩም፣ እዚ ድምቀት እዚ ውጽኢት ናይዞም ኣብዚ ዘለዉ ብጾትና እዩ። ስለዚ ብሽመይ ኣጣውዕለይ ክንፈትሖም ዶ? ብዘይ ቀልዓለም ናይ ኩልና እዩ። እዚ ናይ በይነይ ኣይኮነን፣ ናይ ኩልና እዩ። በዚ ኣለዉ ከዓ ኣሕዋተይ ከዓ ንዓና ምስ መሳርሕትና በዓል ዳዊት ኮታ ኩሎም ዓበይቲ ኣሕዋትና ቴንክ ዩ። ብዘይ ቀልዓለም ኣብዚ ደረጃ ዘብጻሕና ቴንክ ዩ። ክብረት ሃበልና ሓለፍትና ኣለዉ ዝኽዱ ብምሎም ቴንክ ዩ። ደጊመ ኣዝየ የመስግነኩም። ብኽብሪ ናብ ቦታኹም ተመለሱ። የቐንየለይ፣ ክብረት ሃበለይ። ሕራይ። ስለዚ ድሕሪ እዛ ሓጻር መሰጋገሪ ክንምለሰኩም ኢና። መደብና ናብ ምዝዛምና ኢና። እታ ናይ መወዳእታ ትተርፈና ዘላ ሽልማት ብልጽቲ ተዋሳኢት ናይዚ ስራሕ እዩ። ኣብ ርእሲኡ ድማ ንቐረጽቲ፣ ካሜራማን፣ ኣለይቲ፣ ንኹሎም እቲ ዝግብኦም ክብሪ ክወሃቦም ስለ ዝኾነ ናይ ምዕዳል ሰርቲፊኬት ስነ ስርዓት እውን ክትህልወና እያ። ካብዚ ቀጺልና እምበኣር፣ ብምኽንያት ናይ ብሉጻት ሰብ ሓዳር ዝተሸለሞ ሓዳረይ እትብል ደርፊ፣ ያታዊት ደርፊ ብድምጻውያን ፌበን ሃብቶም ከምኡውን ሳይሞን ተኸስተ ክትመጸና እያ። ብኽብሪ ንቀበሎም። ኣይደልን እየ እንታይ ኢለዮ፣ ኣይደልን እየ እንታይ ኢለዮ። በጃኺባ ድለይዮ፣ ሓቢርና እንዶ ንመነዮ። ኣይደልን ሓዳር ይውሰደይ፣ ምዕዳር ይውሰደይ። ኣይደልን ሓዳር ይውሰደይ፣ ምዕዳር ይውሰደይ። ወይ ዝሓዳር ቆዳር ይውሰደይ፣ ምዕዳር ይውሰደይ። ሓዳሪ ምሰደይ ምዕንዳሪ ምሰደይ። ክረምቲ ሓሪሰ ሓጋይ ነጊደ ንዓይ ንዓኽዶ ምዃን ስኢነ። ክረምቲ ሓሪሰ ሓጋይ ምሂረ ንዓይ ንዓኽዶ ምዃን ስኢነ። ኣይተበራሃንን ሕፎኻ ጥርዩ ውሽጥኻ። ኣይኮን ኣጉዲሎ ኮይነ። ኣይተበራሃንን ሕፎኻ ጥርዩ ውሽጥኻ። ቀያሕ ኣይተናኒ፣ ቀያሕ ኣይተናኒ፣ ወዳኢ ሰናኒ። ሙላቕ እያ፣ ሙላቕ። ቀያሕ ኣይተናኒ፣ ቀያሕ ኣይተናኒ፣ ወዳኢ ሰናኒ። ቀያሕ ኣይተናኒ፣ ቀያሕ ኣይተናኒ፣ ወዳኢ ሰናኒ። እንታይ ኮይኑ እዩ ዝሓዳር ዝብተነ? ኺዳና እንዶ ንዳነ። እንታይ ኮይኑ እዩ ዝሓዳር ዝብተነ? ብደቅና እንዶ ንዳነ። እንታይ ኮይኑ እዩ ዝሓዳር ዝብተነ? ብደቅና እንዶ ንዳነ። ሓዳረይ መን ካልየለይ እሞ መን ካልየለይ? ሓዳረይ መን ካልየለይ እዩ መን ካልየለይ? ሓዳረይ መን ካልየለይ እሞ መን ካልየለይ? ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። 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 እንታይ ኮይኑ እዩ ዝሓዳር ዝብተነ? ኺዳና እንዶ ንዳነ። እንታይ ኮይኑ እዩ ዝሓዳር ዝብተነ? ብቆልዑትና እንዶ ንዳነ። እንታይ ኮይኑ እዩ ዝሓዳር ዝብተነ? ብደቅና እንዶ ንዳነ። ሓዳረይ መን ካልየለይ እሞ መን ካልየለይ? ሓዳረይ መን ካልየለይ እዩ መን ካልየለይ? ሓዳረይ መን ካልየለይ እሞ መን ካልየለይ? ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዛምባሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። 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 ቀጥታዊ ምርኽኻብ መድረኽ ተባሂሉ ይጽዋዕ እዚ። ሕራይ፣ ጽቡቕ። ሕጂ ድማ ፍጹም በረኸት ኣባል ጉጅለ ባህሊ ናይዞም ኣሕዋትና ያታዊ ጉጅለ ማለት እዩ። ኣብ ትሕቲ ኮሚሽን ባህልን ስፖርትን እዮም ዝነጥፉ ዘለዉ ሕጂ። ስለዚ ፍጹም በረኸት እዩ ደርፊ ከቕርበልና። ብድሕሪኡ እንታይ ኢና መደብ ሒዝና ዘለና? እንዳዛዘምና ኢና፣ ክልተ መደብ እየን ተሪፈናና ዘለዋ። እስከ ሪሃመይ ኣብርሃ ብልለይ ቅድም። ብድሕሪ እዚኣ ቀጺላ ትስዕብ ያታዊት ደርፊ፣ እታ ሙሉእ ምሸት ክትጽበይዋ ዘምሰኹም ሽልማት ናይ ብሉጽ ተዋሳኢት ወይ ከኣ ብሉጽ ተዋሳኣይ ብድምጺ ህዝቢ እዩ ክህልወና። ቅድሚኣ እንታይ ኣላትና ሪሃም ሓፍተይ? ነዚ ኩሉ ስራሕ ዝሰርሑ ኩሎም እዞም ቀረጽቲ፣ ካሜራማን፣ ኣዋሃድቲ ናይ ድምጺ ክኢላታት ንዕኦም ዝተዳለወ ሽልማት ድሕሪ ምሃብ፣ ብድሕሪኡ ኣብ መወዳእታ መዛዘሚ ወይ ድማ መዕጸዊ ኢና ብሉጻት ክንህብ። መዛዘሚት ደርፊ ናይዚ ስራሕና ድማ መዛዘሚት እታ ኣብ ሳውንድትራክ ዘላ ስራሕ ብብሉጻት ዝኾኑ መንእሰያት ድምፃውያን መን ኣብዚኣ ኣብ መድረኽ ክንሕብሮም ኢና። ኩሉ እንድሕር ነጊርናዮም ከይውድኣና ሕጂ ብቐጥታ ንመድረኽ ንእትዎ። ደሽሞይ፣ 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 ደሽሞይ ደሪቕ ነውሊዐ። ሕራይ ድምቕ ዝበለ ጣቕዒት እስከ ናይ ብሓቂ ነዞም ያታ ጉጅለ ባህሊ ያታና ምዕቃብ ዝነጥፉ ዘለዉ ኣዝየ ዘመስግኖም። ንሓደ ተወካሊ እስከ ክሓትት። ሓቢርካ ዲኻ? ኣጆኻ። ጽቡቕ። ማዕረ ክንደይ ልምምድ ተካይዱ ነዚ ከምዚ ዓይነት ስራሕ ንኸተቕርቡልና? ከመይ ዓይነት ውህደት ኣለኩም? ማለትሲ፣ ደሓን ኢና፣ ብዙሕ ሰሪሕና ኢና ብሓንሳእ። ማለትካ፣ ደሓን እዩ። ብዙሕ ስክስ ኣይኮነን ማለት እዩ። ለሚድኩሞ ኢኹም። ጽቡቕ። ክኢላ ሻምብቆ ቅድሚ ምዝራቡ ዕጽፍ ይብል። እዚ እንታይ ኣብ ሕጊ ሻምብቆ ንየማን ተጠምዚዝካስ ምሩጽ ስራሕ የቃኒ እዩ ዘሎ። ሕራይ። እዚ እቲ ባህላዊ፣ ምሽ ባህልና ስጋይ ስጋኻ ኣቶ ክስቶ ተዛረብ፣ ኣቶ ክስቶ ኣብ ኩሉ ኣብ ያታሲ። ሕራይ፣ ኣጆኻ። ና፣ ና፣ ኣይተሕፍረኒ ኢኻ። ኣጆኻ። እስከ፣ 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 እስከ ንገረኒ። ያ ጀማዓ ክሽልመኩም እየ ኸ። ሕራይ፣ እስከ ደሓን ንኹሎም ወኪልካ ናይ መወዳእታ እያ። ጽቡቕ። ማዕረ ክንደይ ማለት ቀሊል ኣይኮነን። መንእሰያት ኢኹም፣ ብጣዕሚ ክብሪ ይግብኣኩም። ነዚ ኣብ ያታ ትገብርዎ ዘለኹም ኣበርክቶ ኣዚና ነመስግን። እስኪ ማዕረ ክንደይ ናይ ልምምድ ዓቕሚ፣ ኮታ ብሓፈሻ ኣጠቓላሊ ብዛዕባ እዛ ጉጅለ ባህሊ እንታይ ትብለኒ? ዳርጋ ካብ ንኣሽቱ ከለና ገለ ኢና። መምህር ሙሴ ያዕቆብ። ኖ፣ ኖ፣ መምህር ሙሴ ያዕቆብ ጌጋ ከይትርዳእ እዚኣ። መምህር ሙሴ ያዕቆብ እዩ ሒዝና ገለ መለ ብንኣሽቱ ከለና ኢና። ምሽ ከምቲ እዋ ኣብ ኣስመራ ዓቢኻ ናይ ባህሊ ገለ ክተምጽእ ክብድ ብል እዩ ቁሩብ ገለ ሓደ ሓደ ሪሰርች እናገበርካ ገለ ገለ ዓበይቲ ከኣ ነጉርኻ ብኡ መጠን ብዙሕ ትሬኒንግ ከኣ ትሕውሰሉ። ሓደ ጽቡቕ ዝኾነ ስራሕ ከኣ መጽእ። የመጽኦ ምስ ግዜ። የቐንየልና፣ ክብረት ሃበልና። ናይ ብሓቂ ብሉጻት ብዘይቀልዓለም ዘኹርዕ እዩ። ሕራይ ሪሃም ሓፍተይ፣ ሕጂ ዘለና መደብ። ሕጂ ምዕዳል ሰርቲፊኬት ኣብ ስራሕ ዝተሳተፉ ካሜራማናት፣ ኩሎም ኣብቲ ስራሕ ዝተሳተፉ እዩ ክህልወና። ሞዴላት፣ ሞዴል ዶናት መኮነን ከምኡውን ጀሲካ ቢንያም ናብ መድረኽ። ነዚ ሽልማት እዚ ዝዕድሉና ድማ ኣብዚ ደላ ኣዴና ሻሹ ተኽለ ምስ ዘዊት ብምዃን ብኽብሪ ናብ መድረኽ ክንዕድሞም ኢና። ዘዊተይ ኣበይ ኣለኻ? ኣሎ፣ ኣሎ ዘዊት ብድሕሪት። ኣማ ሻሹ። የቐንየልና ሻሹ ሓፍተይ። ዘዊተይ። ኮሜድያን ዘዊት፣ ደራሲ፣ ዳይሬክተር። ሕራይ። ጽቡቕ። ቅድሚ ናብ ሽልማት ምእታውና፣ ቅድሚ ናብ ሽልማት ምእታውና፣ ሻሹ ሓፍተይ፣ ብሓፈሻ በጠቓላል ተመሓላልፍዮ መልእኽቲ እንድሕር ኣሎ፣ ዘለኪ ትዕዝብቲ ኣብዛ ስራሕ። ኣነ ኣቐድም ኣቢለ እውን ገሊጸልካ ይመስለኒ። ኣብዛ ስራሕ ዘለኒ ትዕዝብቲ፣ መጀመርያ ነዚ ኣብዚ ምትእኽኻብና ክብሪ ምስጋና ይግባእ እዩ። ብምቕጻል፣ ኣብዚ ስራሕ እዚ ዘለና ኣረኣእያ፣ ብዛዕባ ናብራ እንድዩ። ናብራ ብዙሕ ዓይነት ክኸውን ከሎ፣ ኣብ ገሊኡ ምክእኣል፣ ኣብ ገሊኡ ሓቀኛ ፍቕሪ፣ ነቲ ኣሉታ ኮይኑ ዝስምዐኒ ካልኦት ከምዚ ዝበሎ ማይክል ዝበሎ ብጣዕሚ ኢንስፓየር ትገብረኒ ማለት እያ። ኣይትኣምንን፣ ዋላ እንተ ዝገብርሲ ኣይትኣምንን፣ ኣይትቕበልን። ከምዚ ዓይነት ኣፍቃሪት ክትረክብ ቀሊል ኣይኮነን። ነናተን ብልጫታት እዩ ነይርወን። ቢሌን ብጣዕሚ ዝሰሓበትኒ፣ ምኽንያቱ እቲ ኣዘራርባ ካብ ክስታይ ከይፈረሰት ምቕጻላ፣ ተስሕቕ፣ ትጸውር፣ ኣብ ገለ ኸኣ ሓንሳእ ኸኣ ነዛ ኣደይ ክትብል ኮላ ኸኣ ኣዝያ ክስታይ ገይራኒ። ኣደይሲ ከምዚ ክትብል ኮላ። ሸዊትን ተኽሊኖን ከኣ ክልተ ኣንጻር፣ ግን፣ ዳሕራይ ካብ ጉድለቱ ተኣሪሙ ነቲ ሓዳር ክኹስኩሶ ከሎ ከኣ፣ እቲ ናይ ሮል ናቱ ዝተጻወቶ ዓቢ ተራ እዩ። ብሓፈሽኡ ክሪኦ ከለኹ ግን ኣዝየ ዘድንቓ ሉና፣ ሉና ኣማኑኤል ክትጅምር ኮላ መጀመርያ ተምሃሪት ዓዲ ቀይሕ ኮይና፣ ብሓንሳብ ኢና ሰሪሕና። ሉና፣ ብሓንሳብ ሰሪሕና፣ ንእሽተይ ነይራ፣ ካብ ተምሃሪት ኮላ እያ። ሓፈሻዊ እቲ ኣተሓሕዛኣን ኣመጻጽኣኣን ግን ቀሊል ስለ ዘይነበረ፣ ዋላ ነቲ ሽዑ ዘጋጥማ ዝነበረ ሕልኽላኻት እውን በቲ ቆልዓኣ ኮላ ሰጊራ ኣብዚ ምብጻሓ ቀሊል ኣይኮነን። ሽዑ እውን ሕልኽላኻት ብዙሕ ኣጋጢምዋ ነይሩ እዩ ኣብቲ ስራሕ ማለት እዩ። ስለዚ ሉና ካብ ዓዲ ቀይሕ እንዳመጸት ብእምነት ንዳይረክት ክገብሩላ ዝሃበቶም ብዙሕ ነገራት ነይሩ። ኤኒወይስ ግን መስገሪ ወይ መንጠሪ ባይታ ነዚ ሕጂ በጺሓቶ ዘላ ኣኽኢልዋ ማለት እዩ። ስለዚ ብሓፈሽኡ እዚ ስራሕ እዚ እንታይ እዩ? ሓዳር ክበሃል ከሎ መቐረት ኣለዎ። ብኔጌቲቭ ሳይድ ጥራይ ምጥማት ጽቡቕ ኣይኮነን። ሓዳር ማለት ዲሲፕሊን እዩ። ሓዳር ማለት ህይወት እዩ። ሓዳር ማለት ምትኽኻእ ናይ ሕብረተሰባት እዩ። ፈቲና ጸሊእና ሓዳር ሓዳር እዩ። በቃ ሓዳርሲ ዕድለኛ ጥራይ እዩ ዝረኽቦ። ምኽንያቱ ብዘይ ሓዳር ምንባርሲ እንድዒ ቀይዲ ዘይብሉ ሰብ ማለት እዩ። ሓደ ሰብ ሰብ ምዃኑ ዘፍልጦ ኸኣ ኣብ ሓዳር ተጸዋዊሩን ተኸኣኢሉን ደቁ እናኣለየ ሰበይቱ ዝቐረበትሉ ዝተባረኸ መኣዲ ኢሉ እናመረቐ ክበልዕ ከሎ ነቲ ሰብኣይ ሰብኣይ የብሎ፣ ነታ ሰበይቲ ድማ ወረጃ ሰበይቲ የብላ። ኣነ ከምዚ እዩ ርድኢተይ። ስለዚ በዚ ኣጋጣሚ ኩላትኩም ካባይ ትንእሱ ደቀይ ዝበዛሕኩም እቶም ኣዝየ ዘፍቅረኩም ኣርቲስት ኩሉ ግዜ ዝምዕዶ፣ ኩሉ ግዜ ድዛረቦ፣ ኩሉ ግዜ ኣብ ሓዳር ክትነብሩ፣ ብሓዳር ብፍቕሪ ክትማመቑ፣ ካብ ንሓንቲ ጓል ወይ ንሓደ ወዲ ክትረኽቦ ኢልካ ተጥፍኦ ግዜ፣ ተጥፍኦ ገንዘብ፣ ተጥፍኦ ኩሉ ነገር ሃልክታትሲ ኣብታ ተባሪኻ ዝተዋህበትካ ቤትካ ኮንካ፣ ዝረኸብካዮ እናበላዕኻ፣ እሂን ምሂን እናተባሃልካ፣ ናይ ንእስነት ህይወትካ እናተወሃሃብካ ክትነብር ከለኻስ ክንደይ ጸጋ ክንደይ በረኸት እዩ። ስለዚ ንሓዳር ዘይምፍራሕ፣ ንሓዳር ብግዝያዊ ዝኾነ ነገራት ክትቅሽሾ ወይ ብዘብለጭልጭ ነገራት ኩሉ ዝጸበቐ ወይ ኩሉ ዘብለጭልጭሲ ወርቂ ኣይኮነን እዩ ዝበሃል። ስለዚስ ነቲ ወርቂ ናትካ ጌርካ ምንባር እቲ ዝበለጸ። በዚ ኣጋጣሚ እዚ ሉና ኸኣ ነዚ ምክእኣል እዚ ስለ ዘንጸባረቐትልና እንዳሰሓቕና እንዳተበልና ስለ ዝኸድናዮ ኸኣ እግዚኣብሔር ኣብዚሑ ይባርኽኪ፣ ናብ ዝለዓለ ደረጃ የብጽሕኪ። በቃ ስለዚ ኣነ እዚ እየ ዝብል። የቐንየለይ ማሚ። ሻሺተይ መዓረይ የቐንየልና። ኣጆኺ ሻሺተይ ኣለኹ። ኦቨርታይም ቦርቴለ እየ ዝሰርሕ። ዝተፈተኻ ኮሜድያን ዘዊት፣ ዘዊት ሓወይ፣ ንኹሉ ስርሓትካ ኣዚና ነመስግን። ካብ ዘለኻዮ ብሉጽ ክትኮነልና ንምነ። ኮሜድያን ከም ምዃንካ መጠን እቲ ገጸ ባህርታት ናይ ኮሜዲ ኣብዚ ከመይ ትገልጾ? ምስ ዘለና ኩሉ ሓፈሻዊ ነገራት፣ ሶሪ፣ ሃንደበት ሓፍ ኣቢልናካ ተኾይና። ሕራይ፣ የቐንየለይ። መጀመርያ ሉና፣ ብጣዕሚ እየ ዘመስግን። ምኽንያቱ ገጽ ናይ ኣንስትናሲ ኣርኢኽልና። ናይ ብሓቂ በዓልቲ ቤተይ ክነግረኩም፣ ዋላ ፈልጣ እየን ኩለን። ካበየን እተን እየ ኣነ እያ ትብል። ሓደ ሓደ ግዜ ምሻለካ፣ ኣነ ኸ ካበየነቶም እየ ካብል ከኣ ኣነ። ደሓን ብዝኾነ ግን እቲ ዝበለጸ ስራሕሲ ኣብ ህዝቢ ብምቕራቡ፣ እንደገና ድማ ሓደ ድኹም ጎኒ ሒዛ ብዘይ ምምጽኣ ጽቡቕ እዩ። ምኽንያቱ ሓዳር ክትምዕድ እንድሕር ኮንካ፣ በቲ ሓደ ወገን እውን ንፉዕ በዓል ሓዳር ክትገብር ክትክእል ከለኻ፣ እቲ ዝበለጸ ኣሰራርሓ ኣርኢያትና፣ ሕጂ እውን ዝበለጸ ነገር ክትገብር ከኣ ተስፋ ገብር። ካልእ ድማ ኣብ ተዋሳእቲ ብጣዕሚ እየ ዝገርመኒ ኣነ። ይርእየ እየ ሓደ ሓደ ግዜ። ከምዚ ምሳኺ ኮይኖም ዝጸሓፍክዮም ኮይኖም ዝስምዓኒ። ማለት እቶም ተዋሳእቲሲ፣ እቲ ናቶም ዝሃብክዮም ፖርሽን ማለት እዩ። ንኣብነት ከም በዓል ተኽለ፣ ሸዊት፣ ትዊንስ፣ ኩላተን ከምዚ ምሽ ኣለካ፣ ስርሕ ኢልካ ዘይኮነልካ ተዋሳኣይ ከሎ ጥዑም ትገብሮ እሞ ደይ ጥዑም ከኣ መጻልካ። ዓንጃል እሞ ትገብሮ ዓንጃል ከኣ ደይ መጸልካ። ለባም ትገብሮ እሞ ለባም ከኣ ዘይመጸልካ። ተዝሃብካዮ ጥራሕ ስረ ድመልስ እንድሕር ኮይኑስ ዋጋ የብሉን ማለት እዩ። ሓደ ሰብሲ ዝሃብካዮ ስረ እንድሕር ጥራሕ ዝመልስ ኮይኑ ዋጋ ኣለዎ ድዩ? ኣብ መስትያት ከይዱ ክሪኣ ኣለዎ ወይ ከዓ ከተዓራሪ ኣለዎ። እዞም ተዋሳእቲ እውን ከምዚ ሉና ዝሓበረትኒ ብቕድሚ ሕጂ እውን ረኺበያ ነይረ። እዞም ተዋሳእቲ ናተይሲ ዝሃብክዎም ጥራሕ ዘይኮነስ እንደገና ከዓ ጽቡቅ ገይሮም እዮም ከዓ ነቲ ነገር እንዳቃመሙ እዮም ዘምጹለይ ኢላትኒ። ሓቀይ እንደ ሉና? ሕራይ፣ ብጣዕሚ እየ ከዓ ዘመስግነኩም። ኣብ ካልእ ከዓ ከምኡ ክትቅጽሎ ከዓ ተስፋ ገብር። ጣቕዒት። ሕራይ፣ የቐንየለይ። የቐንየልና ኮሜድያን፣ ደራሲ፣ ዳይሬክተር ዘዊት። የቐንየልና። ሕራይ ናብ ምዕዳል ሰርቲፊኬት ስነ ስርዓት ክንኣቱ ኢና። ሪሃመይ። ተሓጋጋዚ ሰኣላይን ቡም ኦፐሬተርን ሴም ጎይትኦም። ንድምፂ ብፅፈት ናባኹም ዘብፅሕ ሴም ሓወይ። የቐንየልና ሴመይ። የቐንየልና። ኣካያዲ ስራሕ ሄርሞን ዳንኤል። እዚአን ክልቲአን ድማ ናትካ እየን። ሕራይ መዳልያ። ኣካያዲ ስራሕ ነቲ ስራሕ ብፅፈት ዘብቅዕ ብሓቂ የቐንየልና። ሕራይ ንቐፅል። ሰኣላይ ሜሮን መሓሪ። ሸኽሱ። Yeah, man, come on. Come on, ሸኽሱ። ሸኽሱ ዓርክያ። ቀራፂ ናይዛ ስራሕ ካሜራማን ድማ ሜሮን ሸኽሱ ዝበዝሕ እዋን ብሳጓ ትፈልጥዎ ብሉፅ ዝኾነ ስእሊ ዘቕርበልና ደኺመ ከይበለ ናይ ብሓቂ ሸኽሱ ሓወይ ዕድመን ጥዕናን ንኹልኹም መሳርሕቲ ኣሕዋትና። ሕራይ ኦይ ክሳይ መፅዓን ገለይና ክነምፅእ እንድሕር ምዛ ቆቢዕ ክትኣቱ ኮይና ደኣ ሻሽተይ። ሸኽሱ ዓርክያ። ሕራይ። ጽቡቕ፣ ክንቅጽል ኢና። ሙዚቀኛ ኣሌክስ ወልዱ። ኣሌክስ፣ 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 ሙዚቀኛ ድምቕ ዝበለ ጣቕዒት። ኣለ ሓወይ፣ ደሓር ከላልየ ምስ ዩስራ መሓመድ ብምዃን ክልቲኦም ነታ ሳውንድትራክ ወይ ድማ ብድሕሪት ዘላ ደርፊ ዝሰርሕዋ እዮም። ኣብ መወዳእታ ክንዕዘባ ኢና። ጓል መምህር ስታዝ ድምቕ ዝበለ ጣቕዒት። ተካኢት ኣፍሪልና እዩ ስታዝ መሓመድ ሳልሕ። ሕራይ ሉና ኣማኑኤል ድማ ናብ መድረኽ ደራሲት። ኣጆኺ ሉና ሓፍተይ በርትዒ። ሕራይ ሉናይ ኣብዚኣ ኣላትኪ። ጽቡቕ፣ ጽቡቕ፣ ጽቡቕ። ሕራይ በዚ ኣጋጣሚ እዚ ንኽቡራት ስነ ጥበባውያን ንበሩለይ፣ ክበሩለይ፣ የቐንየልና። ክብረት ሃበልና ሻሹ ሓፍተይ። ሕራይ ቀራጺ ካሜራማን ናይዛ ስራሕ ሜሮን ሸኽሱ ንኹሎም ወኪሉ። ሜራ ሓወይ፣ ክብደት ናይዛ ስራሕ ከመይ ነይሩ? ተዋሳእቲ ከምዚ ክጠቕሱልና ዝጸንሑ እንዳዛነኻ ማለት እዚ፣ ዲጄይን ካሜራማንን ተበልናካ እውን ምግናን ኣይኮነን፣ ካብ ቃላቶም ተበጊስና ማለት እዩ። እንዳደረፍካ ኢኻ ተስርሖም። ማዕረ ክንደይ ክብደት ኣለዎ እቲ ስራሕ? ሓያል ናይ ምጽናዕ ዓቕሚ ናቶም ከ ከመይ ትገልጾ? ዘጋጥመኩም መሰናኽላት ወይ ድማ ንጥፈታት ንኹሎም ነካያድ ስራሕን ንቀራጺ ካሜራማን ንባዕልኻን ወኪልካ እስከ ሸኽሱ ሓወይ። ሜሮን፣ እዛ ሳጓ ዝተጥፍኣላ ለሚድና ኢና ሜሮ ሓወይ። ቴንክ ዩ፣ የቐንየለይ። መጀመርያ ኤረ ሓወይ፣ እዚ ዝበልካዮ ናይ ማይክ ዓንተ ወይ ድብሎ ነበረ። እቲ ናቶም ሞራል ደስ ዝብለካ ምሽ? ሽዑ ተደሊኻ ትደርፍ፣ ተደሊኻ ትሕኪ፣ ተረዲኻኒ? እዎ፣ ናታ ናጽነትካ ኣሎ። እዎ፣ ብጣዕሚ እያ ናጽነት ትበና ሉና። ዝኾነ ኣይተጨንቐናን እያ። እታ ትኾና ላይት ግበራ ትገድፈካ እያ። እሶም ከኣ ህልኽ ኣለዎም ነንሕዶም። ሕጂ እወ፣ ኣነ እንታይ ደስ ዝብለኒ ኣሰራርሓና ናይ እንዳ ማይክ እንድሕር ንስእል ኮይና ሙሉ መዓልቲ ሎም መዓልቲ ንሕዛ፣ ጽባሕ እንዳ ሞዴ ንሕዛ፣ ድሕሪ ጽባሕ እንዳ ተኽለ በብመዓልቲ እዩ ስእሊ። ናይ ኣዋልድ በይነን ኣብ ደገ፣ ናይ ኣወዳት በይኖም ከኣ ኣብ ደገ። ሕጂ እንዳ ማይክ ክንኣቱ ከለና ሎም መዓልቲ እንዳበሉ እዮም ዝኣትዉ። እወ፣ እንዳ ሞዴ ምስ ከድና ከኣ ከምኡ። ሕጂ ኩሎም ህልኽ ንዓይ እዮም ዝሓቱኒ መጺኦም። ብቀዳማይ ከመይ ነይሮም? እንዳ ሞዴ ከመይ ነይሮም? ሕጂ እንታይ ንኩሎም ኢኻ ተቀባጥረሎም። እወ፣ ሕማቕ ነይሮም ክትብል ኣይትኽእልን ኢኻ። ሕጂ እንዳ ሲልቫና እኮ ብሕጂ ክገብራ እያ፣ እታ ናይ ጥንሲ እያ ጀመርኩዋ እንደለኹ። ናይ ሞዴ ክንስእል ከለና ጭሕሚ ጻዕዳ ገይረ እየ ድስእል። እወ፣ እንዳ ተኽለ ከኣ ካፖርት ኣምጻለይ ኢለ ኣለኹ፣ ዝቆልዓ ኣምጻለይ። ነናቶም ኣነ ከኣ፣ ተረዲእካኒ? ሕጂ ናቶም ሞራል እዩ ከምኡ ዝገብር፣ ካልእ ኣይኮነን እቲ ዓወትና ማለት እዩ። እዞም መሳርሕትኻ። እወ። ሄሪ፣ ኣነ ብጣዕሚ ዘመስግነካ ሄሪ ሓወይ፣ ኣብቲ ነምጽኦ እንዳ ሻህታት ይኹን ገለ፣ ጽቡቕ ንስእሊ ሓሲቡ ገለ እዩ ድቕርበልና። ወላ ኩለን እተን ንጥቀመለን እንዳ ሻሂ ሄርሞንስ ፕሮዳክሽን ማናጀር ናትና እዩ። ጽቡቓት እየን ማለት እንዳ ሻሂ ንጥቀመለን ተሪኢኹመን ጽቡቓት እየን። እሱ እዩ ድቕርበን። ሕጂ ንዓይ ብጣዕሚ ይሕግዘና ኣብ ስእሊ ማለት እዩ። ሴም ጋኒ ከምዛ ዝበለኩም ኣሬ ሳውንድ ሲስተም ተሓጋዝ ናተይ እዩ። ኩሉ ኣሬንጅ ገይሩ ኣክሽን ጥራይ ንብል ማለት እዩ። ስለዚ ቴንክ ዩ። ሓራይ ቴንክ ዩ ኩላትኩም ኣብ ዘለኹም። ኣብቲ ትኸዶ ስራሕ ኩሉ ግዜ ትሕግዘካ እያ። ናተይ ጥራይ ሓይሊ ኣይኮነን። ሉና ጠሚታትካስ እዚኣ ግበራ ክትብለካ ከላ ማራ በቃ ኩሉ ነገር እዩ ዝሰልጥ። ናተይ ሓይሊ ጥራይ ኣይኮነን፣ ናይ ሉና ከኣ ኣለዎ። ሓራይ ቴንክ ዩ። ቀንዲ ከኣ ከመስግኖ ደሊ ኣብ ኩሉ ነገር ዝተሓባበረና ኩሉ ነገር ምሻሎ ንዓይ ምስኦም ተረዳዲእ ክኸይድ፣ እዚኦም ኩሎም ዓበይቲ እዮም። ምስኦም ተረዳዲእ ክኸይድ ዝገብረኒ ኣዝየ ዝፈትዎ ዓርከይ መሓመድ ስዒድ ኣዝየ ከመስግኖ ደሊ። ካብኡ ብምቕጻል ኩሎም በቃ ቀዳማይ ካልኣይ ኢልና ክንፈሊ ስለ ዘለና ወይ ድማኒ ከምዚ ወላ እውን ኣብ ክልተ መናቱስ እንታይ ኣሎ፣ እዚ ቀዳማይ ክወጽእ እዩ ወይ ድማ እዚ ከምዚ ካልኣይ ገለ ትብል ተረዲካኒ ስለ ዝኾነ እምበር ኩሎም ብሉጻት በቃ I love you። ሓራይ። የቐንየልና፣ የቐንየልና ሄር ሓወይ፣ የቐንየልና፣ ክብረት ሃበለይ፣ ንበሩ። ሕራይ፣ ሕራይ። ካብዚ ቀጺልና እምበኣር ደርፊ ብድምጻዊት ዳናይት ዮሃንስ ክመሲ ክመሲ ትብል ክትህልወና እያ። ሰናይ ምክትታል። ኣብ መዛዘሚ ድማ ዩስራ ክትመጻና እያ ምስ ኤማ ሓዋ ብምዃን። ኣይምኖን እዩ ብሓቂ። መዛዘሚ በጺሕና። ናይ መወዳእታ መዛዘሚ ስነ ስርዓት መሳልል ናይቲ ክንሽልሞ ዝጸናሕና። ሕጂ ድማ ንብሉጽ ተዋሳኣይን ብልጽቲ ተዋሳኢትን ክንስልም ስለ ዝኾንና ብኽብሪ ናብዚ ናብ መድረኽ ንዕድሞም። ነዚ ናይ ሽልማት ስነ ስርዓት ዝህቡልና ስነ ጥበባዊት ሜሪ፣ ሜሪ ሓፍተይ ናብ መድረኽ ክዕድመኪ እየ። ጣቕዒት። ስነ ጥበባዊት ዳናይት ዮሃንስ፣ ሜሪ ሓፍተይ እንቋዕ ደሓን መጻኺ። የቐንየልና፣ የቐንየልና። ከምኡ ድማ ኣቦና መብሬ ብኽብሪ ናብ መድረኽ ንዕድም። መብሬ ምስ መዳሊኡ እዩ። ኣላ፣ ደሓን መብሬ፣ ሳይኒ፣ ኣካል ናቱ እያ። ከጽንሓልካ እያ። ሕራይ ድምፃዊት ዳናይት ዮሃንስ ከዓ ብኽብሪ ናብዚኣ ናብ መድረኽ ንዕድም ኣለና። ናይ ሰለስተ ሽልማት ስለ ዝኾነ። ዳኑ ሓፍተይ የቐንየልና፣ የቐንየልና። ሕራይ፣ ጽቡቕ። ሪሃመይ። ሞዴላትና ናብ መድረኽ፣ ሞዴል ጀሲካ ከምኡውን ሞዴል ዶናት። ጽቡቕ። ስለዚ ኣብዚ ናይ ፊልም ክንፈትሖም ዶ ብድምፂ ናይ ህዝቢ ተዋሳእቲ ካብ ደቂ ተባዕትዮን ካብ ደቂ ኣንስትዮን ኣብ ብሰለስተ ተርታ ተሰሪዑ ኣሎ። ሳልሳይ፣ ካልኣይ፣ ቀዳማይ ብምባል ማለት እዩ። እዚ ኩሉ ድምፂ ብልጫ ብናይ ተዓዘብቲ ድምፂ ብልጫ ዝተኣከበ እዩ። ብሶኒክ ኣፕሊኬሽን ከምቲ ኩሉ ኣብ መዋዕውዒ ዝሓበርናዮ ብኡ ዝተኣከበ እዩ። ሕራይ ክንጅምር ንኽእል ኢና ሪሃም ሓፍተይ። ሕራይ እምበኣር ብደቂ ኣንስትዮ ኢና ክንጅምር። ሕራይ ሳልሰይቲ ናይዚ ውድድር ኮይና ዝተዓወተት ዳኑ ሓፍተይ፣ እዛ ፖስታ ክትከፍትያ እንዲኺ፣ እዚኣ ሽልማት ሒዘልኪ ክትጸንሒ ኣነ። ሕራይ ሳልሰይቲ ናይዚ ሽልማት ኩለን ብሉጻት እየን፣ ክትፈሊ ስለ ዘለካ ጥራሕ እዩ። ሳልሰይቲ ዕውትቲ ኮይና ዝተረኸበት ሸዊት ግርማይ። ሸዊት ሓብተይ፣ መዳልያ ብመዳልያ እዩ፣ ተሓፊሱ እዩ መዳልያ። ከምዚ ናይ ተጻወቲ ሃገራዊት ጋንታና ለንቀነ ኣብ ሩዋንዳ ዝኣከብዎ ብዝሒ መዳልያታትን ማልያታትን ከምኡ እዩ ኣብዚ መድረኽ ከኣ ዝዛሪ ዘሎ። ናይ ብሓቂ ዓቢ ዓወት እዮም ዝዕወቱ ዘለዉ ኩሎም ስነ ጥበባውያንናን ስፖርታውያን ናይ ሃገርናን። ሕራይ ካልኣይቲ ኮይና ሜሪተይ ክትሽልምለይ ኢኺ፣ ሜሪተይ ሓፍተይ። ሓንሳእ ሜሪተይ፣ ስታይ ክንገብራ? ብቐዳመይቲ ዶ ክንጅምር? እንታይ ይሓይሽ? ክንህንጥዮም እኮ እየ ደልየ። ቀዳመይቲ፣ ሳልሰይቲ ተሂብካ ቀዳመይቲ። ሕራይ። ሕራይ። እዚ ኩሉ ህዝቢ፣ መላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ኩሉ ተኸታታላይን ብዓቢ ሃንቀውታ ክጽበዮ ዝቐነየን ዝወረሐን ቀዳመይቲ ብልጽቲ ተዋሳኢት ናይ ፊልም ክንፈትሖም ዶ ኮይና ተዓዊታ ዘላ ብድምጺ ህዝቢ ሜሪ ሓፍተይ። ችክ፣ ችክ፣ ችክ። ዋላ እቲ ድምፀይ ሜሪ ሓፍተይ፣ ሓፍተይ፣ ሓፍተይ። መጀመርያ፣ my friend ሉና ሓፍተይ፣ እንቋዕ ሓጎሰኪ። እንቋዕ ነዚ ክብሪ እዚ እግዚኣብሔር ኣብቅዓኪ። ከምኡውን ባባ ኣማኑኤል፣ ማማ ሳባ፣ እንቋዕ ሓጎሰኪ። ብጣዕሚ እየ ተሓጒሰ ዘለኹ። ጽቡቕ ዕድል ከኣ ብሕጂ ይምነየልኪ። እንቋዕ ከኣ ብሰላም ኣምሰና። ናይ ሎማዓንቲ ቀዳመይቲ ዝበለጸት ዕውትቲ፣ ኣዝየ ዝፈትዋ ተዋሳኢት ሸዊት ሰረቐ። ነዚኣ ናይ ቀዳመይቲ ዝፈትዎ ደራሲ ደብሸይ ተትህበለይ ደስ ምበለኒ። ክብረት ሃበለይ ሜሪ። ኣነ እውን ሓንቲ ካብተን ዝፈትወን ንፉዓት፣ ግዱሳት፣ ስራሕ ንኽሰልጥ ስራሕ ንኽዕወት ዓብዪ ኣበርክቶ ዝገብራ ደቂ ኣንስትዮና ስነ ጥበበኛታትና እያ እሞ፣ በዚ ኣጋጣሚ ንሜሪ ዘለና ኣድናቖት ከመስግን እፈቱ፣ ክገልጽ እደሊ። ካብኡ ቅጽል ኣቢለ ሸዊት መሳርሕተይ እያ። ካብቶም ኣብዚ ብምዕዋታ ዝግባኣ ዝግባኣን ፈረቓን እዩ። ምኽንያቱ ሸዊት ዝዓበየ ብልጫኣ ልዕሊ እቲ ብቕዓታን ክእለታን ድስፕሊና እዩ። ኣብ ግዜ ዘለዋ መረዳእታን ኣኽብሮትን እዩ። ስለዚ ሸዊት እንድዒ ኣብ ካልእ ቀዳመይቲ፣ ቀዳመይቲ፣ ቀዳመይቲ ክትኮኒ ዘለኒ ተስፋ ዓብዪ እዩ። ኣብነት ናይ ብዙሓት ስነ ጥበበኛታት ይኸውን። ከም ምስ ብዙሓት ስነ ጥበበኛታት ዝሳተፍ ወይ ዝሰርሕ ሰብ መጠን ኣብ ግዜኣ ሸዊት ሰዓት 4 ትብላ፣ 4 5 ጎደል ኣብ ቦታ ኣላ። እዚ ሓደ ካብቲ ንኽትዕወት ዝድርኽ ቀዳማይ ረቋሒ እዩ። ዲስፕሊን እንተሎ ዓቕሚ፣ ክእለት ኩሉ ምስኡ እዩ ዝስዕብ። ድሕሪኡ ኸዓ ተወፋይነት፣ ንስራሕካ ዘለካ ኣኽብሮት፣ ንስራሕካ ዘለካ ክብርን ንስራሕካ ዘለካ ተወፋይነትን እዩ እሞ ሸዊት እንቋዕ ሓጎሰኪ። ንሸዊት ዝምስክረሉ መድረኽ ስለ ዝተረኽበ በዚ ኣጋጣሚ የመስግን። ከምኡ እውን ንሜሪ። በዚ ኣጋጣሚ ንኹልኹም ስነ ጥበበኛታት፣ ንኹልኹም እዞም ኣብዚ ስራሕ ዝተሳተፍኩም፣ ስራሕ ብሉጽ ዝኸውን ብሉጽ ናይ ኣሰራርሓ ኣገባብ ምስ ዝህሉ እዩ፣ ተወፋይነት ምስ ዝህሉ እዩ፣ ጻዕሪ ምስ ዝህሉ እዩ፣ ኣኽብሮት ንሞያኻ ምስ ዝህሉ እዩ እሞ ስለ ዘርኣኹምና ስራሕ ንኽዕወት ናትኩም ጻዕሪ ኣብኡ ስለ ዝንጸባረቕ ናይ ብሓቂ ንኹልኹም ዮሃና ክብል እደሊ። የቐንየለይ። ኣብዚ ዘለዋ ተዋሳእቲ ሰለስቲኤን ብጣዕሚ እየን ተወዳደርቲ። ከመይ፣ ኣነ ወስኒ ተዝበሃል ነይረ ንሰለስቲኤን ቀዳሞት ምሃብክወን ነይረ። ናይ ብሓቂ ንፉዓት ኢኹም። ሲልቪያ ኸኣ ምስ መማህርተይ እያ ነይራ ናይ ኳዳ ገለ ካብተን ኣዝየ ዘድንቓ ተዋሳኢት እያ። ኩልኽን ብጣዕሚ ኢኽን ብሉጻት። እንቋዕ ሓጎሰክን፣ እንቋዕ ሓጎሰኩም ንኹልኹም። ስፔሻል ኸኣ ሉኒ እንቋዕ ሓጎሰኪ። ሕራይ መብሬ። ሱልባና ተስፋይ ካልኣይቲ ብህዝቢ ተመሪጻ ኣላ። መብሬ። እንኳዕ ሓጎሰኪ ሲቡ ሓፍተይ፣ ናይ ብሓቂ ብሉጻት ኢኽን ብዘይቀልዓለም። የቐንየልና ንኹልኽን። ሕራይ ጽቡቕ፣ የቐንየልና መብሬ። ሕራይ ህዝቢ ኣብ ባህሉ ይንበር። ህድሞና ኢንተርተይመንት ነባሪት ከኣ በዚ ዘለኽዮ ንላዕሊ ተወንጨፍልና፣ ስነ ጥበብ ይዓንብብ። መብሪና። ሕራይ ጽቡቕ። ሓንሳብ መብርሂ ናይ ደቂ ተባዕትዮ ኣለና። ሕጂ ድማ ናብ ናይ ደቂ ተባዕትዮ ኢና ክንሰግር። ሳልሳይ ዕውት ካብ ናይ ደቂ ተባዕትዮ። ሕራይ ሜሪ ሓፍተይ ሳልሳይ ዕውት ክትሽልምልና ኢኺ። ኩልኹም ንፉዓት ኢኹም። ሰለስቴኹም ብሉጻት ኢኹም። ሳልሳይ ኮይኑ ዝወጸ ማይክ ሜርሲ። ኦኬ። የቐንየለይ ሜሪ ሓፍተይ። ሕራይ ቀዳማይ ዕዉት ካብ ደቂ ተባዕትዮ ኮይኑ፣ እዚኣ ታሕተይቲ እያ። ዝተዓወተ ድማ መብሬ ብውክልና ክህበልና እዩ። ሕራይ ዳና ሓፍተይ ኣብዚኣ ክኸውን መታን ማይክሮፎን ክሕዘሉ። ቀኒለይ። መብሬ ከህንጥየና እዩ። መብሬና። ዋይ። ቀዳማይ ዕዉት ብህዝቢ ዝተመርጸ ኣማኑኤል ሰሎሞን። ሞዶሻ። ሕራይ ሸዊታ ክትወስደሉ እያ። በዓልቲ ቤቱ ብሌን። በዚ ኣጋጣሚ ክልተ ሰብ ሓዳር ስለ ሞዶሻ። ኣብ ድምፂ ክትንፀፍ እያ። መብሬ። ሕራይ፣ ጽቡቕ። ናይ ካልኣይ ኣላትና፣ ዳኑ ሓፍተይ ክትሽልመልና እያ። ካልኣይ ኮይኑ ዝተዓወተ ካብ ደቂ ተባዕትዮ ድማ መጀመርያ፣ ተቐዳዲመ ናብ ሳልሳይ ድወጻ ገለ ኢለ ልክዕ ከምቶም ተዋሰእቲ ክህንጠይዎ ዝጸንሑ፣ ኣነ ኸኣ ከምኡ ማራ ተሃንጥየ ጸኒሐ፣ መን ይኸውን? መን እዩ? ክብል ስለ ዝጸናሕኩ እየ ቀዲመ። ብጣዕሚ፣ ብጣዕሚ ደስ ኢለኒ፣ ብጣዕሚ ተሓጒሰ። እንኳዕ ኣብዚ ብቃዕኩም። ኩላትኩም ብሉጻት ተዋሰእቲ፣ በቃ ደስ ተብሉ። ሓፍተይ፣ ተቐነየልና። ካልኣይ ዕዉት ተዋሳኣይ ኮይኑ ዝወጸ ተኽለ መሓሪ። የቐንየልና ተኽሊኖ። ሕራይ። ቅድሚ ናብ ካልእ ምስጋርና ኣብዛ ፊልም፣ ዝተዋስኡ ንኣሽቱ ከዋኽብቲ ኣለውና። ሚኪኤል ነጋሲ። ማይክ፣ ባባ መን ይሕዘካ እዚኣ? ከምኡ እውን ህፃን ናኦሚ ዳንኤል። ኣሚት፣ ማይክ። ኣሰይ ምቅርቲ፣ እስከ ጣቕዒት እስከ እዞም ተካእትና ኸኣ። ኣሰይ፣ ኣሰይ፣ ኣሰይ። ኣታ ጓለይ መዓረይ። ከመይ ይስምዓኪ ኣሎ? ደስታ። ናይ ብሓቂ ኣዝዩ ደስ ዝብለኒ ምስ ቆልዑት ምዕላል። እስኪ ፊልም ክንፈትሖም ዶ? ምስ ተመረጽኪ ከም ተዋሳኢትሲ ከመይ ተሰሚዕኪ? ኣነስ ይኽእላ ዶ ኸውን? ምስዞም ኣብ ሞባይል ድዩ ኣብ ቴሌቪዥን ዝሪኦም ዓበይቲ ተዋሳእትስ ናይ ብሓቂ ድየ ክሰርሕ ዶ ኢልኪ ከመይ ጌርኪ ከተጽንዕዮ ምስ ትምህርትኺ ኣዛሚድኪ? መጀመርያስ ተሓጒስኪ ዶ? እወ። ስክሪፕት ክመጻኪ ከሎ ከመይ ጌርኪ ተጽንዕዮ? ቅድም ቤት ትምህርቲ ከይደ ምስ ተመለስኩ፣ ሽዑ የጽንዖ። ጽቡቕ ዶ ይርድኣኪ? እወ። መን ይሕግዘኪ ኣብ ገዛ? ሓፍተይ። ሓፍታ፣ ድምቕ ዝበለ ጣቕዒት። ኣብዚኣ ዘሎ ኣንበሳ ዝኾነ ቆልዓ ከኣ ንፉዕ ተዋሳኣይ፣ ኣብ ቀጻሊ ካብቶም ብሉጻት ክኾነልና እዩ ብዘይ ቀልዓለም። ማይክ ሓወይ፣ ኣታ ጅግና፣ ከመይ ኣለኻ? ጽቡቕ። ንዓኻ ኣይጋየሸካን እዩ ስነ ጥበብ፣ ምሽ ዶ? ነዞም ኩሎም ዓበይቲ ኣሕዋት እንዳረኣኻ ስለ ትኸይድ፣ እስከ ኣብ ዝተፈላለየ ስርሓትካ ክትሰርሕ ከለኻስ ከመይ ጌርካ ተጽንዕ? እንደገና ፊልም ክንፈትሖም ዶ ኸ ከመይ ረኺብካያ? መጀመርያ ክሰርሕ ከለኹ፣ እወ። ካብ ትምህርቲ ገለ ምስ ተፈደስኩ ኣሕዋተይ ኣለዉ፣ ስክሪፕት ሒዘ እቲ ናተይ ጥራይ ዘይኮነስ፣ እቲ ናይ ቶም ካልኣይተይ ከኣ ሒዘ ንስኻ መዋስእትኻ? እወ። እወ። ክንፈትሖም ከኣ ስክሪፕት ምስ ተዋሃብኩ ቀስ ኢለ ኣጽኒዐያ፣ ሽዑ ኣብ ትሬን እናመጻኹ ከኣ ሰሪሐ። ዓሽ! ብራቮ ዝወደይ! ስለዚ ከምዚኦም ዓይነት ተካእቲ ዝኾኑ ወለዶ ኸኣ ከተፍሪ ኸኣ ካብቲ ብሉጽ ነገር እዩ። ንፉዓት እዞም ደቀይ፣ የቐንየልና ንፉዓት። ሕራይ፣ ጽቡቕ። ሕራይ፣ ናብ ኣጋ ምዝዛምና ኢና። ሪሃመይ፣ እንታይ ይተርፈና ሕጂ? ደጊመ ደጋጊመ ነዞም ኩሎም ስነ ጥበባውያን የሕዋተይ፣ ንኹሎም ነዚ ስራሕ እዚ ዕዉት ዝገበሩ፣ ስለቲ ሞያዊ ኣበርክቶኹም ብስም ተኸታተልቲ ኣዚና ነመስግን። የቐንየልና፣ ዕድመን ጥዕናን ንዓኹም። ካብዚ ዝበልጽ ኩሉ ስርሓት ኣብ ኩሉ ዝተፈላለየ ስርሓት ናይ ሃገርና ኣብ ኩሉ ቻነላት እዩ ዝስራሕ ዘሎ። ኣብ ኩሉ ድማ ከማኹም ብሉጻት ዝኾኑ ተዋሳእቲ ኣለዉ። ስለዚ ንኹሉ ስነ ጥበባዊ ናይ ኤርትራ ዮውሃና እንቋዕ ኣብቅዓና ክብል ይፈቱ። የቐንየለይ፣ ክብረት ሃበለይ፣ ኣዚና ተሓጒስና ምሳኹም ብምሳይና። የቐንየለይ። ሸዊት ሓፍተይ ብሌን፣ እንቋዕ ኣብቅዓኪ። ኣብ መወዳእታ ተመሓላልፍዮ መልእኽቲ ንተዓዘብቲ ኮታ ተመሓላልፍዮ ዝኾነ ሓበሬታ እንድሕር ኣሎ ዕድል ክንህበኪ፣ ምኽንያቱ ብድምፂ ናይ ተዓዘብቲ ስለ ዝተዓወትኪ። ኩልኹም ብሉፃት ኢኹም፣ ካብ ናብ ግን ክትፈልጥ ስለ ዘለካ ጥራሕ እዩ። ኣዝዩ ጸቢብ እዩ። ኣራይ፣ ያኔለይ፣ ከምዚ ኢልና ተኣኻኺብና ክንውዕል ዝገበረና ፈጣሪ ክብሪ ምስጋና ንዑ ይኹኖ። ልዕሊ ኩሉ ዝተሓጎስክዎ ድማ ሜራ ሓፍተይ በቲ ኣዝየ ዝፈትዎ፣ ዘድንቖ፣ ዘኽብሮ ዓብዪ ኣርቲስትና፣ ስነ ጥበበኛ ደበሳይ ወልዱ ጌርኪ ስለ ዝቐበልክና ኣዝየ የመስግነኪ። ከምኡውን ሜሪ ንዓኺ ዓበይቲ ኣሕዋትና እንዳረኣይና ኢና መፂና። ኣዝየ የኽብረኪ፣ ብጣዕሚ ያኔለይ። ካልእ ስራሕ ናይ ሓባር ዓወት እዩ። ናይቲ ጉጅለ ስራሕ እዩ ብምሉእ፣ ብዘይ ብኦም ዝዓወት ኣይመፅን እዩ። ንብምልኦም የቐንየለይ ክብሎም ይደሊ። ነደይ ወላዲተይ ከኣ ኣብዚላ ኣዝየ የመስግና። ሕራይ ወላዲት ሸዊታ ሓንሳእ ብድድ ክትብላ፣ ኣነ ኸኣ ክዕዘብ። መርሓባ፣ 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 ጨብጨባ፣ ሰይ፣ ሰይ። ናይ ብሓቂ ወላዲ ማዕረ ክንደይ ክብሪ ይስምዖ፣ ኣዝዩ ዝሕጉስ እዩ። የቐንየልና። ማማ ኣብ ስነ ጥበብ ከመይ እያ? ኣለዎ ድዩ ተውህቦ ዋላ ምንታይ ትሕግዘክ ሸዊተይ? ንሳ ትዋሳእ ልዕለይ ትገርመካ። ናይ ዝኾነ ሰብ እያ ትደግም። ዘይተዳህሰሰት ካራክተር ተረኺባ ኣላ ኣብ መድረኽ። ወላዲታ ንሸዊት ሽም ናይ ወላዲት መን ክብል እያ? ሰላም። መርሓባ ኣዴና ሰላም፣ ኣዴና ሰላም፣ ሰላም። ነዴና ሰላም፣ ሰላም። እንቋዕ ሓጎሰና ጣቕዒት። ዓሽ። ሕራይ ሪሃመይ። ማማ ሰላም፣ ገዛ ኣላና እንታይ ይስማዓክ? ሓጎሰይ ወሰን የብሉን። በቃ፣ ወላ ሓንቲ ክብረት ይሃበለይ፣ ይቐንየለይ። እዚኣ ጓለይ ካብዚ ምብጻሕ ብጣዕሚ ከመስግና ዝደሊ። የቐንየልና፣ የቐንየልና ማማ ሰላም። ስኺ ድማ ነቲ ኩሉ ልክዕ ወላዲ ሸዊታ ነዊሕ ሰዓታት ኩሎም ስነ ጥበባውያን ናይ ሃገርና ማለት እየ ብስእሊ ነዊሕ ሰዓታት ክትወፍር ከለኻ ነቲ ንጥፈታት ናይ ገዛ ዝኣልያ ጀጋኑ ዝኾና ኣዴታት ብድሕሬኻ ስለ ዘለዋ ወይ ድማ የሕዋት ስለ ዘለዋ ኢኻ እስኻ ኣእምሮኻ ረጊእኻ ትሰርሕ። ስለዚ ክብርን ምስጋናን ንኹለን ኣዴታት ወይ ድማ የሕዋት ናይ ስነ ጥበባውያን ንኹሉ ዝዓማ ክብረት ሃበልና። እንቋዕ ሓጎሰኪ ማማ ሰላም ሸዊተይ ድማ የቐንየለይ። ክበሪ። ሕራይ ሪሃም ሓፍተይ እንዳዛዘምና ኢና። ተሪፋትና ዘላ ተሪፋትና ሓንቲ ስራሕ ዘላ ወይ ክልተ እየን ክኾና መስለኒ። ሕራይ። ተሪፋትና ዘላ እታ ሳውንድትራክ ወይ መእተዊ ደርፊ ናይ ፊልም ክንፈትሖም ዶ ብክልተ ድምፃውያን ኣሌክ ወልዱ ከምኡውን ዩስራ መሓመድ ሳልሕ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። እዚ ኣሳይ ምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚ ኣሳይ ምኽርን ኣይተሓዙለይ፣ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ፣ ሓዳር ዝብልዎ ምርድኡ ስኢነ፣ ተማሂረ ሎሚ ምጽዋር ዓንዱ፣ ምክእኣል በቃ ሓዳር ትርጉሙ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። ንገዳደፍ ንደጋገፍ፣ ጌጋን ድኻምን ንጸናናዕ፣ ንሕና ንጽናዕ፣ እምነትን ስሕታንን ንፋቐር ወ ንፋቐር፣ ንፋገም ርሕቀትን ክንፈትሖም ዶ ኣይንፈትሖምን፣ ነፍቅሮም እምበር ክንፈትሖም ዶ ኣይንፈትሖምን፣ ንቐርቦም እምበር ክንፈትሖም ዶ ኣይንፈትሐንን፣ ንሕቆፈን እምበር ክንፈትሐን ዶ ኣይንፈትሐንን፣ ንሓድገለን እምበር። ሳጓይ ኣከፋፋሊ ወይ ድማ ሚድፊልድ ተባሂለ ይጽዋዕ፣ ምኽንያቱ ኣብ መንጎ ኣትየ ስለ ዝሰርሕ ማለት እዩ። ጽቡቕ። ሕራይ፣ ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ነዚ መደብ እዚ ኣብ ምክታል ትርከቡ ኣብ ውሽጢ ሃገርን ኣብ ወጻእን ኮታ ኩልኹም ተኸታተልቲ ናይዚ መደብ ምሳና ሓቢርኩም ብምውዓልኩም ኣዚና ነመስግን። ክብረት ሃበልና፣ የቐንየልና ክብል ፈቱ። ኣብዚኣ ዘለዉ ክልተ የሕዋተይ ከላልዮም ደልየ ዘለኹ፣ ብየማነይ ዘላ ዩስራ መሓመድ ሳልሕ፣ ጓሉ ንስታዝ መሓመድ ሳልሕ ናይ ሽንግርዋ ዳኛ እያ። ስለዚ ኣፍሪ እዩ ስታዝ መሓመድ ሳልሕ። ዩስራ ሓፍተይ ብፍላይ ድማ ኣብ ቋንቋ ትግርኛን ኣብ ዝተፈላለዩ ቋንቋ እንግሊሽን ኣብ ዝተፈላለዩ ፋሽን ሾው ንራኸብ ኢና። ብሉጽ ዝኾነ ስራሕ ኢኺ ተቕርቢ ዘለኺ እሞ በዚ ኣጋጣሚ እዚ እንቋዕ ሓጎሰኪ። ናይ ብሕጂ ዘሎ ሓጺር መደባትኪ ናይ ምስጋና ከመስግነኪ ስለ ዝደለኹን ምስ ተዓዘብቲ ከኣ ገለገለ ስለ ዘይፈለጡ ጓል ስታዝ ምዃንክን ከላሊ ስለ ዝደለኹ እየ። ከመይ ተቕሪብኪ ኣለኺ ሕጂ? ብክሊፕ ኢና ክንጽበ ሕጂ። ተቐሪበ ኣለኹ ክሰርሕ። ክሊፕ ምስራሕ ግን ብዙሕ ኣይፈቱን እየ። ብኻልእ ሰብ ገይረ መስርሖ። በቃ ንስኻ ትሰርሓለይ ኣነ ይደርፍ። እስታዝ መሓመድ ሳልሕ ከም መምህር ናይ ሙዚቃ መጠን ኣብ ሞያኺ ዘለዎ ኣበርክቶ እስከ ክትገልጽልና። ኣብ ሞያይ ዓቢ ኣበርክቶ እዩ ዘለዎ። ማስ ብቃላት ከማን ክገልጾ ኣይክእልን እየ። ምኽንያቱ ወላ ብሓፈሻ ኣብቲ ሕብረተሰብ እንድሕር ርኢኻዮ ደራፋይ ክትብል ከለኻ ብሕማቕ ክስታይ እዩ ዝሪኦ። ሕጂ ንዓይስ ሙስሊም ከለኻ ከመይ ጌርኪ ትደርፊ ድብል ብዙሕ ዘረባታት ኣሎ። ሕጂ ነቲ ናተይ ታለንት ሪኡ ተረዲኡ ንኽሰርሕ ዓብዪ ደገፍ ዝገብረለይ ኣብ ጎነይ። በዚ ኣጋጣሚ ከመስግኖ ፈቱ፣ ዓብዪ ተራ እዩ ከዓ ዘለዎ። ኣብዚኣ ክምልአላ ኣነ ከዓ ንዓይ እውን ምሂሩ ኣብዚ ከምዚ ካብቶም ምሂሮም ኣብዚኣ ዘለኹዋ ደረጃ ንኽበፅሕ ቁሩብ ከበርክት ደብቅዑኒ መምህረይ እዩ። ከመስግኖ ፈቱ ኣነ ከዓ ኣብዚኣ ከለኹ። ብጣዕሚ ጽቡቕ። ከምቲ ዝጠቐስክዎ ኩሎም እዞም ዓበይቲ መምሃራን ተካእቶም እንዳፍረዩ እዮም ዝኸዱ ዘለዉ። ተወራራሲ እዩ እቲ ታሪኽናን ስነ ጥበብናን ኩሉ እቲ ጅግንነትን ናይ ኤርትራዊ ብዘይ ቀልዓለም። ሕራይ ሻሽ ሓፍተይ እንቋዕ ደሓን መጻኺ። ሕራይ በዛ ኣጋጣሚ ሓንቲ ደስ ክትብለኩም ዩስራ ሕጂ እየ ፈሊጠያ ጓል ስታዝ ሓምድ ሳልሕ ምዃና። የቐንየለይ ሻሽ ሓፍተይ ስለ ምሕባረይ። ኣነ ኸኣ ኣብ ሓምሻይ ክፍሊ መምህሩ እየ ነይረ። ንስታዝ መሓመድ ሳልሕ መምህሩ? ኣብ ግሬድ 5 ናይ ትግረ መምህር እየ። ስለዚ ኣነ ኸኣ መምህሩ እየ ነይረ፣ ጓል ወደይ እያ ማለት እዩ። ስለዚ ቴንኪዩ፣ ከምኡ ክብል ኢለ እየ፣ ደስ ኢሉኒ። ዩስራ፣ በዛ ኣጋጣሚ እንኳዕ ኣብዚ ብቅዓኪ፣ ደስ ኢሉኒ። ናይ ብሓቂ ተሓጒሰ። ኣሌኮ ወደይ። የቐንየልና ሻሻ ሓፍተይ። ረአ በል፣ ስነ ጥበባውያን ጥራሕ ንብሎም መምሃራን እውን እዮም። ብዘይ ቀልዓለም ሻሻ ሓፍተይ። ሕራይ፣ ናይ መወዳእታ ኣሌክ ሓወይ፣ እስኻ እውን ተካኢ ብሉጽ መንእሰይ ኢኻ። ሕራይ፣ እስከ ኣሌ ሓወይ፣ ከመይ ኣሎ ንጥፈታት ናይ ስራሕ ብሓፈሻ በጠቓላሊ እስከ ናትካ መግለጺ? ንጥፈታት ስራሕ ጽቡቕ እዩ ዘሎ። ኩሉ እዚ መደብ ተዳልዩ ኣብ ከምዚ በቒዕና፣ ከምዚ ኢልና እውን ገለ ነገር ኣበርኪተ ኣነ ኣብ ቅድሚ እዞም ዓበይቲ ስነ ጥበባውያን ኣሕዋትናን ወለድናን ከምዚ ኢለ ምምፀይ ብጣዕሚ እየ ደመስግን። ፈጣርስ ብጣዕሚ እየ ደመስግኖ። ቴንክ ዩ። ሕራይ፣ ኣሌክ ሓወይ ድማ ወዲ ስነ ጥበባዊ እዩ። ስነ ጥበባዊ ወልዱ ኣርኣያ። እዚ ክግለጽ ከሎ እንታይ ይበሃል? ንስነ ጥበብ ብስነ ጥበብ ተባሂሉ ይጽዋዕ። ኣዚና ነመስግን። ብሓቂ ተካኢ ወለዶ ከምዚ ክፈሪ ክትሪኦ ከለኻ ብዘይ ቀልዓለም ትኾርዕ ኢኻ። ስለዚ የቐንየልና፣ ዕድመን ጥዕናን ንዓኹም። ኣጆኹም በርትዑ፣ ኩሉ ሰብ ኣብ ጎንኹም ኣሎ። የቐንየለይ። ኣብዚኣ ኸኣ ኣመሻሹ ዓንተወይ እትው ክብል ከለኹሲ ሃንደበት እንዲ ኮይንዋ፣ እዚ ምዕጉርትስ ትፈልጥዮ ዶ ኢለያ። ኣጆኻ ኣለኩም። ኣብ ሓንቲ ቪድዮ ክሊፕ ነይራትና ምስ ሉኒ ዝሰራሕናያ። ምጽፋዕ ነይርዋ እታ ቪድዮ። ምጽፋዕ? ምጽፋዕ። እዋ። ሕጂ ሉኒ ኣብዚኣ ክነቕፈኪ ኣጽፊዕኽኒ ኢኺ። መን እያ? ጽቡቕ ጌርኪ ጽፍዕዮ ጥራይ እያ ትብላ ነይራ። ሻሹ ድያ ትጸፍዕ? እዋ። ሕጂ ኸኣ ኣማሊሰ እየ ደሓን፣ ምስናይ ይቕሬቱ ኣማሊሰ እየ። እዚ ምዕጉርቲ ትፈልጥዮ ዶ ኢለ ግን ሰላም እየ። የቐንየልና፣ የቐንየልና ኣሌክ ሓወይ። Thank you። የቐንየልና። ኣዚና ነመስግን። ክብረት ሃበልና፣ ቦታኹም ክትምለሱ ትሕትና ይሓትት። ጽቡቕ። ሪሃመይ ናብዚ ክንቀርብ ኢና። ስለዚ ንኹሎም ነዞም ኣባላት ጉጅለ ባህሊ ያታ፣ ንኹሉ ስነ ጥበባዊ፣ ወላዲት ሉና ኣብዚኣ ኣብ መድረኽ ሓንሳብ ክድይብኒ ኢኺ፣ ሽዑ ክንዓጹ ኢና። ጽቡቕ። ምኽንያቱ እቲ ኣብ ንእሽተይ ቃለ መሕትት ገይረሎም ኣለኹ እንዴ እንዳ ኣተኹ፣ ኣቦን ኣደን ባባ ኣማኑኤል ድማ ናባይ ድምቕ ዝበለ ጣቕዒት። ሉና ሓፍተይ ከኣ ኣብዚኣ መድረኽ ተትመጽእ ደስ ምበለኒ። እንኳዕ ሓጎሰና። መርሓባ ባባ ኣማኑኤል። ሉና ሓፍተይ ድማ እንኳዕ ደሓን መጻኺ። ሕራይ ደጊመ እንኳዕ ሓጎሰኩም። እንኳዕ ኣብዚ ኣብቅዓኩም። በዚ ኣጋጣሚ እዚ ከተመሓላልፍዎ ትደልዩ መልእኽቲ እንድሕር ኣሎ ኮይኑ፣ መጀመርያ ባባ ኣማኑኤል ክጅምር እየ። ኣነ እኳ ብዙሕ እውን ተዛሪበ ኣይክእልን እየ፣ ግን ከምዚ ክትርኢ ከለኻሲ ሓጻር እያ ትዛረብ። ኣነስ እንቋዕ ኣቦ ሉና ኾንኩ ጥራይ ድብል፣ ካልእ ዝብሎ የብለይን። የቐንየልና፣ የቐንየልና ባባ ኣማኑኤል። ማማ ሙሉእ ስማ፣ ማማ ሳባ ተላ ድማ ዘለክን ትዕዝብቲ ኣብ ናይ ጓልክን ኣድንቖት ክኸውን ይኽእል። የሕዋታ እውን ከም ዝሕግዛ ኣብቲ ናይ ዓንተወይ ዝገበርክዎ ኢንተርቪው ክትርእይዎ ኢኹም። ሕራይ እስከ ዘለና ሓፈሻዊ ትዕዝብቲ ጌርና ክንዓጹ ኢና መደብና ሽዑ። ኣነ እውን በዚ ዝሃብካኒ ዕድል የቐንየለይ። የቐንየለይ። ንኹሉ ኣብዚ ዘሎ ተዓዛቢ የቐንየለይ ይብል። ኣነ እውን ልክዕ ካብቲ ናቱ ዝፍለ ርእይቶ የብለይን። እንቋዕ ኣደ ሉና ኾንኩ እየ ዝብል። የቐንየልና። ስለዚ ደጊመ ክብረት ይሃበልና፣ ዕድመን ጥዕናን ንዓኹም ምስ ጓልኩም ንቡርና። የቐንየልና። ሕራይ። ኣነ እውን ሓጻር ክዛረብ፣ እንቋዕ ጓልኩም ኮንኩ። ናይ ብሓቂ ብዘይ ቀልዓለም ከምዚ ንሓደ ሰብ ክሰርሕ ባክግራውንድ ብጣዕሚ እዩ ዘገድሶ። እቲ ቢሃይንድ ስቴጅ ዘሎ ብጣዕሚ እዩ ዘገድሶ። ኣነ ከምዚ ኢለ ክጎይ ክሰርሕ ናይ ኣሕዋትኪ ተራ ከኣ ጥቐስለይ። ናይ ኩላቶም ስድራ ቤተይሲ ዳርጋ ስነ ጥበባውያን ክሪቲሳይዘርስ እዮም። ወላ ነፍሲ ወከፍ ዝሰራሕክዎ ስራሕ ቀዳምነት መጺአ ኣብ ስራሕ እየ፣ ኣብ ገዛ እየ ዘርእዮም። ንሳቶም እዮም ክሪቲሳይዝ ዝገብሩ፣ ንሳቶም እዮም ርእይቶ ዝህቡኒ። ኣብ ዝኾነ ይኹን ሕማቕ ይኹን ጽቡቕ ዘጋጥመኒ ነገር ድማ ኩሉ ግዜ ኣብ ጎነይ እዮም። ቀሊል ነገር ኣይኮንኩን ሓሊፈን ኣብዚ ደረጃ እዚ ንኽመጽእ ብዙሕ እየ ሓሊፈ። ሳላ ሞራሎምን ሳላ ምትብባዖም እየ ወፂአ እሞ thank you so much ክብሎም እደሊ። የቐንየለይ። የቐንየልና ሉና ሓፍተይ። ሕራይ ርያመይ ናይ መዕጸዊ ጌርና። ሕራይ እምበኣር ክቡራት ዕዱማት ኣጋይሽና፣ ክቡራት ተኸታተልትና፣ ምሳና ኣብዚ ሓቢርኩም ብምምሳይኩም ኣዚና እናመስገና፣ ናይ ሎማዓንቲ መደብና ብድግም ድግም እናበልና ብናይ ድምፃዊት ዳናይት ዮሃንስ መታን ዝኸምዚ ምሸታት ዋላ ዝኸምዚ ምዕዳል ሽልማታት ድግም ድግም ክብለልናሲ ብኣ ጌርና ክንዛዝማ ኢና። ብሩኽ ምሸት፣ ብሩኽ ለይቲ። ሕራይ የቐንየልና። ደጊመ ደጋጊመ ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ነዚ መደብ እዚ ኣብ ምክትታል ትርከቡን ተኸታተልቲ ናይ ኩሉ ስነ ጥበባዊ ስርሓትናን ስለቲ ኣበርክቶኹም ኣዚና እናመስገና፣ ንኹሎም ነዚ ስራሕ እዚ ክውን ዝገበሩ ኣለይቲ፣ ኣካየድቲ፣ ስቴጅ ዲዛይነራት ናይዚ ስራሕ ንኹሎም ኣዝየ የመስግን። ልዕሊ ኩሉ ድማ ነዞም ኩሎም ኣብዚ መድረኽ ነዊሕ ሰዓታት ነዚ ስቴጅ ከየጸምዉ ኮፍ ኢሎም ምሳና ዝወዓሉን ንኹሎም ተኸታተልትናን ክብረት ሃበልና፣ የቐንየልና። መዕጸዊ ደርፊ ጌርና፣ ኣብዚኣ ድማ ሻምፓን ካብ ጋሻ ካብ ደገ ዝመጸ ንኽብሪ ነዛ ስራሕ ሻምፓን ወፍየ ኣለኹ ኢልና ኣሎ። ኣብዚኣ ዓንደረጎ ሓውና ናይ ብሓቂ ኣዝየ ዘመስግኖ ሓፍ ክትብል የቐንየለይ፣ ክብሪ ይሃበለይ። ደሓን ንስነ ጥበባውያን ናይ ሃገርና ብዝተፈላለየ ኣጋጣሚ ኣብ ዝተፈላለየ እዋንን ልዑል ዝኾነ ሓገዝ ኣበርክቶ ኣብ መሳርሒ ኢንስትሩመንት ዲኻ ተደለኻ ካሜራታት ትሰደሎም ንቐረጽቲ፣ ንስነ ጥበባውያን ናይ ሃገርና ተሸጊርና ኣብ ዝብልሉ እዋን ገንዘባዊ ኣበርክቶ፣ ክዳን መዋስኢ፣ ኩሉ ዓይነት ኣበርክቶ ዝገብር ውልቀ ሰብ ሽሙ ግን ክጥቀስ ዘይደሊ በጋጣሚ ኣብዚኣ ምስ መጸ ንሕና ኸኣ ኣዘንጊዕና ኢና ጸዊዕናዮ። ስለዚ ክብረት ይሃበልና ከምዚኦም ብሉጻት ኤርትራውያን ኩርዓት ይስምዓኒ። የቐንየለይ፣ ክብረት ይሃበልና። ሕራይ ብሳጓ እዩ ዝፍለጥ፣ ደሓን ሓጻር ሓፍ ኢልካ ጥራሕ ሰላም ክንብሎም። ዓንደረቦ መብዛሕትኡ ስነ ጥበባዊ ኤርትራዊ ዝፈልጦ ዝፈትዎን ዘኽብሮን። የቐንየልና። ካብ ሕቡራት መንግስታት ኣሜሪካ እዩ መጺኡ። ሕራይ ምስ ታጋ ስለ ዝኾነት እዛ ጓል እያ ቀፊላትኒ። ታግ ብታግ። ሕራይ ነዚኣ ዝኸፍተልና ድማ ካሜራማን ሸኽሱ። ሕራይ ስለዚ ናይ ዳናይት ድግም ድግም ጌርና መደብና ክንዓጹ ኢና። ክብረት ሃበልና፣ የቐንየልና። ንኹሉ ስነ ጥበባዊ ስርሓት ናይ ሃገርና ድማ ከምዚ ዓይነት መተባብዒ ክግበረሉ በዚ ኣጋጣሚ እዚ ኩለን ቻነላትን ኩሎም ኣካያት ስራሕን ከተባብዕዎም ንስነ ጥበባውያን ናይ ሃገርና በዚ ኣጋጣሚ ይላቦ። ከምቲ ደብሽ ሓወይ ኣብ ፊልም ማጨሎ ዝገበርኩሞ ኦርጋናይዝ ዝኾነ ስራሕ ብጣዕሚ ሞራልን ደፋኢ ሓይልን ዝህበካ። እቲ ዓይነት ኣሻላልማ ወይ ድማ ውድድር ድማ ተዛማዲ ክኸውን ከኣ ጽቡቕ። ሲትኮም ምስ ሲትኮም፣ ፊልም ምስ ፊልም፣ ደርፊ ምስ ደርፊ ኣብ ኩሉ ዝፈረየ ኢልና ከምዚ ክንገብር ከኣ ዝያዳ ሓጋዚ ምኾነ፣ ኣወዳዳሪ ከኣ ምኾነ ኣብ መንጎ ደረስቲ። ደረስቲ፣ ዳይሬክተራት፣ ገጠምቲ፣ ዘየምቲ ድማ ብኽብሪ ኣብ መድረኽ ክሽለምሉ ዝግባእ ባይታ ከኣ ክፍጠር ኣለዎ። ጎኒ ጎኒ ደረስቲ ድማ ኣዝዮም ብሉጻት ተሓጋገዝቲ ነቲ ዳይሬክተር ነቲ ደፋኢ ስራሕ ብጎኒ ኮይኖም ዝሕግዙ ስለ ዘለዉ እዚኦም ከኣ ክብርን ምስጋናን ይግብኦም። ክረዲት ድማ ክንርስዖም የብልናን። የቐንየለይ፣ ክብረት ሃበለይ። ንቐረጽቲ ካሜራማን ቤንጆ፣ ሰንቺ፣ ነጋሲ፣ በዚ ዘሎ በሪ ሓወይ፣ ኮታ ኩሎም ቀረጽቲ። ኣብዚ ድማ ዳና ሓወይ ክኢላ ናይ ድምጺ ኣዝየ ዘመስግኖ። ንኹሉ እዚ ብብሉጽ ዝኾነ ሪከርድ ሰኒዱ ኣሎ። ንኣራራት ኣዝየ የመስግን። ነዚ ለቢሰዮ ዘለኹ ቲቲ ፋሽን ኣብ ኩሉ ንጥፈታት እዚኣ ናተይ እያ። ኣብ ቲቲ ፋሽን ዝኾነ ምናልባሽ ከይትካረይዋስ ካብ ሕጂ ይነግረኩም ኣለኹ። ሃንደበት መደብ ከይመጻኒ። ምኽንያቱ እንዳገጀፍኩ ስለ ዝኸይድ ከኣ ኣግፊሖምሉ እዮም። ንዓይ ኢሎም እዮም ሰሪሖማ። በዚ ኣጋጣሚ እዚ ንዲዛይነራት ናይ ሃገርና ኣዝየ እየ ዘመስግኖም። ብዘይ ቀልዓለም፣ ንዲዛይነራት ኣመስግንልና እሞ ንዓይ ከኣ ነዚ ምዕሩግ ክዳን ዝሰራሕትለይ ዲዛይነር ኣልማዝ ሞሳዝጊ ብጣዕሚ የመስግና በዚ ኣጋጣሚ። ስለዚ ኣዝየ ዘመስግን። ሕራይ ሸዊተይ። ሳሮን ኣማኑኤል ከምዚ ኢልና ኣነን ሲልቪን ሉነይ ወቂምና ክንውዕል ዝገበረትና፣ ኣነ እውን ከም ትሪኡ ዘለኹም ምስ ትሽዓተ ብሄራተይ በዚ። ቴንክ ዩ ሳሬ ሽኮር፣ ቴንክ ዩ ብልቢ ተገዳስነታ ልዕሊ ኩሉ ኣመስግነለይ። የቐንየለይ ሸዊት ሓፍተይ። በጠቓላል ንኹሎም ዲዛይነራትን ክኢላታት ናይ ሜክኣፕን ክኢላታት ናይ ስነ ጽባቐ ጸጉሪ ርእስን ንኹሉ ኣርቲስት ብሉጽ ገይሮም ኣብዚ ዘምጽዎ ክብርን ሞጎስን ይብጻሓዮም። ኣዝየ ዘመስግኖም ንኹሎም ኣካየድቲ ናይዚ መደብ። ክብረት ሃበልና። ሰላም ንዓኹም ኣኣብ ዘለኹሞ የቐንየልና። ክብሪ ይሃበልና። ምክታልኩምን ርእይቶኹምን ኣይፈለየና። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ ሓዳር ዝብልዎ ምርድኡ ስኢነ ተማሂረ ሎሚ ምጽዋር ዓንዱ ምክኣል በቃ ሓዳር ትርጉሙ። ዘይትፈትሕዮ ብያ በልዮ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደሊልካ ኣይትገደሰላ። ንገዳደፍ ንደጋገፍ ጌጋን ድኻምን ንጸናናዕ ንሕና ንጽናዕ እምነት ስሕታንን ንፋቐር ወይ ንፋቐር ንፋቐር ምሕከትን ክንፈትሖም ዶ ኣይንፈትሖምን ነፍቅሮም እምበር ክንፈትሖም ዶ ኣይንፈትሖምን ነቕርቦም እምበር ክንፈትሖም ዶ ኣይንፈትሖምን ንሕቁፍን እምበር ክንፈትሖም።